በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ አምላክ ከመይ ጸኒሕኩም ከመይ ቀኒኹም ክብርን ምስጋናን ንኣምላኽና ይኹን እምበኣር ሰዓትና ኣኺል ኣሎ መደብና ንምጅማር ኩላትና ንጸሎት ንዳሎ ኣቦና ጸሎት ክገብሩልና እዮም በስመ አብ ወወልድ ወመንፈስ ቅዱስ አሐዱ አምላክ ክሪያ ላይሶን ኦጎይታ መሐረና ኦጎይታ መሐረና ኦጎይታ ባርኸና አሜን ክብርን አቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦጎይታ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ኣበሳናን በደልና ሕደገልና ካብ ክፉእ ኣድሕነና ዳእምበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ድማ ኣሜን ኦግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ረኸርስኹም ብሩኽ ኦም ምልእተ ጸጋ እግዚኣብሔር ምሳኺኦ ፍሰቲ ደስ በልካ ሓጢኣትና ክስረየልና ናብ ትፈትዎ ወድኺ ኢየሱስ ክርስቶስ ጸሊኽ ምንታና ምሕረት ለምነልና ኣሜን ኣብዛ ብርኽቲ መዓልቲ እዚኣ ንክርስቶስ ንጉስናን ኣምላኽናን ምስጋና ጸሎት ድቃስ እናቕረብና ሓጢኣትና ክሓድገልና ድማ ንልሙና ኣለና ኣሜን ንገባር የሰናያትን መሓርን ኣምላኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብ ዘሰዓት እዚኣ እውን ኣብፅሕና እሞ ነመስግና ኣለና ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራህ ፍጹም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንለምኖ ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና
ስለዝሰተርካናን ዝረዳእካናን ዘዕቆብካናን ናባኻውን ስለዝተቐበልካናን ስለዝራህራህካናን ዝደገፍካናን ክሳብ ዘሰዓት እዚኣ ስለ ዘብፃሕካናን ንመስግነካ ኣለና። ወመፍቀሪ ሰብ ካብቲ ሰናያትካ ንሓትት ንልምንና ኣለና። ኣብዛ ቅድስ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራሕ ፍፁም ሰላም ክንፍፅም ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ፀላእን ጎይታ ካበይ ኣርሕቕ። ካብ ኩሉ ህዝብኻን ካብዚ ቅዱስ ቦታ እዝን ካብ ዙርያ ዘዘለናዮ ቦታ ናርሕቕ። ኩሉ ሰናያትን ዘድሊ ነገርን ዓድለና። ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነና እምበላሃና እምበርና ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ፀጋን ምሕረትን ምሳኻ ማዕረም ዝኾነ ወሃብ ሂወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሰዓን ዘለዓለም ዓለም ንዓኻ ይኹን ኣሜን። እስኻ ግበር መዝሙር 51 መዝሙር ዳዊት መበል 51 ኦ ኣምላኽ ከምቲ ዓቢ ምሕረትካ መሓረኒ ከም በዘረራሒኻ ኣበሳይ ደምስስ ካብ ኣበሳይ ኣፀቢቅካ ሓፀበኒ ካብ ሓጢኣተይ እውን ኣንጻሃኒ ኣነ ኣበሳይ ስለ ዝፈልጦ ሓጢኣተይ ኩሉ ግዜ ኣብ ቅድመ እዩ ንዓኻ ንበይንኻ ጥራይ በደልኩ ኣብ ቅድሚኻ እውን እከይ ገበርኩ ብቓላትካ ቁኑዕ ክትከውን እንተፍረድካ እውን ክትመልኽ እንሆ ብእከይ ተጠነስኩ እኖይ ከዓ ብሓጢኣት ወለደትኒ ንስኻ ከዓ ንዝጋረድካዮ ንስውር ጥበብካን ስለ ዝገለጽካለይ ንሓቂ ፈተኻ ብስምዕዛት ነዝገኒ እሞ ኣነጽህ ተሓፅበኒ እሞ ካብ በረድ ፅዕዱ ባታን ሓጎስ እንተስማዓኒ እሞ እተን ድርቁማት ኣዕፅምተይ ይሕጐሳ ንገጽካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ኦ ኣምላኽ ፅሩይ ልቢ ፍጠረለይ ቁኑዕ መንፈስካ ኣብ ውሽተይ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ሃበኒ ብዝምርሓኒ መንፈስ እውን ደግፈኒ ሽዑ መገድኻ ንበደለኛታት ክምህሮም እየ እቶም ተጠራጠርቲኻ ናባኻ ክምለሱ እዮም ኦ ኣምላኽ ምድሓነይ ካብ ዕዳደም ኣናግፈኒ ኦ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ እውን ብፅድቅኻ ክትሕጎስ እያ ኦ ጌታየ ኣፈይ ምስጋናኻ ክነግር ስኸናፍረይ ክፈት መስዋዕቲ ባህ የብለካን እዩ ንመስዋዕቲ ምሕራር እውን ኣይትብጎን ኢኻ እትብጎን እንተትኾን ግና ምቕረብ ኩልካ ነይረ መስዋዕቲ እግዚኣብሄር ትሑት መንፈስ እዩ ኣምላኽ ንትሑትን ለዋህን ልቢ ኣይንዕቆን እዩ ኦ ጎይታ ንፅዮን ብሓጎስካ ሰናይ ግበረላ መካበቢያታት ኢየሩሳሌም ይነደቃ ሽዑ ብመስዋዕቲ ጽድቂ ብዝሓረር መስዋዕትን ቁርባንን ባህ ክብለካ እዩ ኣብ መሰዊኢኻ እውን ኣራሕዊ ከቕርቡልካዮም ሃሌሉያ ጸሎት ድቃስ ንክርስቶስ ንጉሰይን ኣምላኸይ ነቕርበሉ ሓጢኣተይ ክሓድገለይ ከዓ እልምኖ መዝሙር ዳዊት መበል 130 ኣቦና ኣባ ቆሞስ ክትጽልዩ መዝሙር ዳዊት መበል 131 ኣዴና ኤልሳቤጥ ክትጽልያልና መዝሙር ዳዊት መበል 132 መምህር ተኽሉ ክትጽልየልና መዝሙር ዳዊት መበል 133 ኣነ ክትጽልያየ መዝሙር ዳዊት መበል 134 ማማ ብረይ ክትጽልይልና መዝሙር ዳዊት መበል 137 መምህር ትምኒት ክትጽልይልና መዝሙር ዳዊት መበል 138 ኣይፎን ኢልካ ኣትይ ክደለኺ ሓፍትና ሰናይት ኣይቲን ክትጽልይልና ኣራ ማማ ብረይ መዝሙር ዳዊት መበል 142 ሓውና መምህር ተኽሉ መዝሙር ዳዊት መበል 146 ሓፍትና ሰናይት መዝሙር ዳዊት መበል 147 መምህር ትምኒት መዝሙር ዳዊት መበል 148 ዓዊት ክትጽልይልና ድምፂ ተዓፅያ ትክላ መምህር ትምኒት መዝሙር ዳዊት 148
Yeah, sorry. يغرتها دياكون الشيء صبق مزمور 148 هاليلويا እግዚአብሔር ካብ ሰማያት አመስግንዎ አባርያም አመስግንዎ መላእክቱ አመስግንዎ ብኩሎም ሰራዊቱ አመስግንዎ አትን ፀሐይን ወርሕን አመስግንኦ አቱም ብርሃት ከዋክብቲ አመስግንዎ አቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢርዎም እዩ እሞ ንስም እግዚአብሔር አመስግንዎ ንዘላለም ዓለም አቆሞም ዘይሓልፍ ሕጊ ከዓ ንሽት ሃቦም ንእግዚአብሔር ካብ ምድሪ አመስግንዎ አቶም ገበላት ባሕርን መዓሙቕ ኩልኹም አቱም ሓውን በረድን ኣስሓይታን ግመን ቃሉ እተስልጥ ወብላን አቱም ኣኽራንን ኮረቤትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንቲ ኩላኻትኩም ፈረቲ ምድርን ኣጓዝን ጎራዙትን ዓበይቲ ምሳናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ ንህዝቡ እውን ቀርኒ አልዓለ ስለ ኩሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቢ የመስግኖ ኢሉ አሎ ሃሌሉያ ሃሌሉያ ቃልዎት ይስማዕና ዲያቆን ቅዱስ ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ ወጎይታ ዓይነትን ኣህዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳልኻዮም ድሓንካ ዓይንተይ ካብ ራእየስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስ ሄራ ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ንሰግደልካ ኣለና ኣሜን እንሆ ኣብ ቅድሚ ትቕኑዕ ፈራዲ ክኸውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኒ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድናን ቀጥቅጥን ኣለኹ ግን ከነፍሴ ገና መሬት ትነብር ካብ ሃለኹ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝከሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስኪ ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማህፀኒ ስብሃት ለኣብ ወወልድ ወመንፈስ ቅዱስ ኣዴና ኤልሳቤጥ መዋዕል ሰብ ዘይውዳእ ኣለኹ ትሰምዑኒ ዘለኹም እወ ቁርብ ንየማን ወገን ግን ልዕል ኣብለለይ እሺ ሓራ ቴንክ ንዓኻ ጥራይ ዝርኢ ዘለኹ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነሰይ ንፁር ዝኾነ ምክንያት መሃለወኪ ነይሩ ግን እቲ ፅዩፍ ዝኾነ ተግባራት ግን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቂ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራት ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ሓንሳብ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ የቕረበለለይ እብል ኣለኹ
وإذا نوزلفني ولا ألم آمين آمين لي ማማ ብረይ ወንጽት ድንግል እሺ ንጽሕቲ ድንግል ናብቲ በረኺ እቲ ቕልጡፍ ጽላል ረድኤትኪ ዘርግሒ ነቲ ኣብ ምሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕ እዮም ነታ ሕመምቲ ነፍሰይ ብኾንትነት ኣዝዩ ሃለዋታ ጠፊኡዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምኽንያቱ ንስኺ ከኣሊትን ምሕረት እትህብ ኣላይታ ደንኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን ሃብትና ሰናይት ኦጎይታ በዛ ለይቲ እዚኣ ንዓሞ ነዚ ሓጢኣት ክነሓድር ሓለወና እሺ ኦጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና ኣምላክ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦጎይታ ከምቲ ኣባኻ ተወኪልናዮ ዘሎና ምህረትካ ከምኡ ትኹነልና ኣእንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላክና መድሓኒናን ተስፋ ኩላ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓለት እዚኣ ንዘለዓለም ተድሕነናን ተዕቁበናን ኣሜን ጎይታ ብሩኽ ኢኻ እሞ ፍርድኻ መሓረኒ ጎይታ ብሩኽ ኢኻ እሞ ሓቅነትካ ኣረዳኣኒ ጎይታ ብሩኽ ኢኻ እሞ ክብርኻ ኣብርሓለይ ጎይታ ምሕረትካ ንዘለዓለም ይነብር ጎይታ ንዓይ ተግባር ኢኻ ኢድካ ካብ ወለዶ ናብ ወለዶ መዕወይ ስለ ዝኾንካ ኣይትንፀገኒ ጎይታ ንዓይ በዲለየ እሞ ንዓኻ በድለየ እሞ መሓረንን ንነፍሰይ ኣድሕና እናበልኩ ጽልይ ኣለኹ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክንገብር ከዓ መሓረኒ ንስኻ ኣምላኽን ፈልፋሊ ህይወትን ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅንኡነት ልቢ ትምጻእ ጸጋን በረከትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ኣሜን ልኡል ጎይታ ብኣኻ ምእማን ንምስምካ ምዝማርን ሰናይ እዩ እሞ ምሕረትካ ኣብ ዘጽባሕ ሓቀኝነት ድማ ለይቲ ኣዘንቱ ኣሜን ማማ ረዘነት ውዳሴ ስሉስ ቅዱስ እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ይመጽእ እዩ ጎይታ መሐረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ኣሜን ኣቡና ዮሴፍ ሰላም ከመይ ኣንስኹም ይቕሬታ ድሕሪ ኣደላ ክበካ እዚኣ ናይ ቦና እሺ ሓራይ ቀጽል ኢሎም ኣለዉ ቦና ኣንብባ ኣቡና ጆሴ ኦኬ ጎይታ ሓጢኣትና ሕደገልና ጎይታ በደልና ኣይትጸብጽበልና ጎይታ ኣበሳና ይቕረበለልና ጎይታ ንሕሙማት ህዝብኻ ብፅሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም ጎይታ ነቶም ዝሞቱ ኣቦታትና ኣዴታትና ኣሕዋትና ኣሓትና ከዓ ነፍሶም ኣዕርፍ ካብ ሓጢኣት ንጹህ ዝኾንካ ጎይታ መሐረና ካብ ሓጢኣት ንጹህ ዝኾንካ ጎይታ እርዳእና ልማኖና ከዓ ተቐበለና ክብርን ምስጋናን ብፍጹም ማዕረግ ቅድስትና ንዓኻ ይግባእ ኣሜን ኣሜን ማማ ትረሓስ ኣላ ደ የለን ስራሕ ኣቦና
وقيتا محارنا وقيتا محارنا وقيتا بارخنا آمين. بقعات كبرنا بمسجانا خمزي إلنا هنصلي بسمايات نبر ربنا. أب سمايات نبر أبونا سمكاي قدس من كستخات مساء فقارك خمت أب سماياتكم ما أمري يكون نعيلة نجيرانا على ما بنا نحن نزبدلنا بدلهم كن زحرقنا لهم بدلنا بسانا نحدقلنا كا كل قفاد إحنا نعمر عفتنا يتأتونا من قسن حايلين كبر نزل علمنا كيوم آمين. وأجزت هي ماريم بنا قدس جبريل ملاك سلام تا سلام لك كل خو بحلنا هدنجلي قبس كأخون دنجلي عدك زابير صباح جيت أسرع سلام لك كل خو السخابة نستبرختي في فرقر سخون بروخي أم تتسجع زابير مساقي أوفيس دسبلكي حاتياتنا خحات قلنا نفقر ودقي كريستوس تصلي من أنتنا محرت لمن لنا آمين. ممر تمنيت مسجانا نقدس دنجل ماريم. آل هيوت يسمعنا يسمعنا سجانا نقدس دنجل مريم وقدس ملئت ጸጋ كل ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንተ ሓጢኣትና ሓድገልና ናብ ፍቁር ወድኺ ጸሎትና ኣዕርግልና ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ናብ ሓጢኣት ነፍስና ሓዲጉ ምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክልና ኩርዓት ስርዕና ሰላምታ ነቕርበልኪ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ናብ ሓጢኣትና ምእንቲ ክሓድገልና ተዘከርና ኣሜን آمين. እንደሰገርኩም ከይትህልው ምናልባሽ ማማረዘነ አንቢብኩ ዶ هو أنبيبي እሺ አዴና ኤልሳቤጥ መተው ጸሎተ ሃይማኖት አዴና ኤልሳቤጥ هرا أود حقኛ ብርሃን نخبركي أو قدست دنجر ولادة أملاك مدحن عالم دولد كلنان ماتيو خان نفسنا سلزد حننان نمسكنكي أو قويتانان نقوسنان مدحينان يسوع كريستوس كبرين عخايخون مسخان حواريات مقصو نسمعتات أخليلهم نزعد عن إلالتاهم نبيت كريستيان تنعات نحات عن حدقات بحادث ملكوتو سلوس قدوس نبسر نسجد لن نخبرون وقيتا محرنا وقيتا بارخنا أمين آمين. حفتنا أليلتا ጸሎተ ሃይማኖት ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ንሱ ህሉ ብዝኾነ ወልዳ ኣብ ዋሕድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዛ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መሕወይም ብዝኾነ ካብ ኣብ ብዝሰረፀ መንፈስ ቅዱስን ንኣመን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣመን ንሕድገት ሓጢኣት ብሓንቲ ጥምቀት ንኣመን ትንሳኤ ሙታን ንዘላለም ዝመጽእ ህይወት እውን ተስፋ ንገብር ኣሜን آمين. كريا لايسون كريا لايسون كريا لايسون
ላይሶን ሽሪያ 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 ላይሶን ማማ ብረይ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻ ብልግስኻን ሙሉኣት እየን ንኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳ የብልናን ወኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥናን ብዘይፍላጥናን ሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅልእ እዚኣነትን እቕረታ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ብቕዓት ይግበረና ብምስጋና ከምዚ ኢልና ክንፅልእ ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ኩሉ ክፋል ድሕነና እምበር ኣብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክ ኣለኹ ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ልክ ኣለኹ ንስኺ ኻበ ንስ ብረኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስህ ደስ በልኪ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ጸሎተ ንስሓ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀሪ ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቐና ንሕደገልና ንኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፉእ ሓሳባትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ዋሃብ ሂወት መንፈስ ቅዱስን ምስጋና ይግባእካ ሕጅን ዘለዓለም ዓለም ኣሜን ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣንፍስ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን ነቶም ኣነ ዝቐዳማዮም ሓጢኣተኛታት እትምሕር ንሓጠ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ
ምእንቲ እቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል ህይወትና ኣቃንዕልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውንኦም ክንዕቆብ ብቅዱሳት መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኣምላኽ ኢኻ ኣሜን አሜን ዝበልና መላእክት እግዚአብሔር አሜን ይበልዎ አሜን አተውቱን ወፈርትን ነፍስ ወከፍ ገዛ በመላእክቱ ይሐልወልና ሕሙማትና ይምሐረልና እስፍራት ይፍተሐልና በእሳት ዕርቀልና ምሩኻት ምለሰልና ንመገሻ ዝሓሰቡን ዝነቀሉን ዝተበገሱን ንቅድሚቶም መራሕቲን ድሕሪቶም ሓለውቲ መላእክቱ ልኢኹ በቦቶኦም ብሰላም የብፅሐልና ጉባኤና ወትሩ ከም ቀደሙ ይባርኸልና እግዚአብሔር አምላኽ ጸሎትና ሰሚዕ ብሰማይ ዘሎ ምሕረቱ የውርደልና ምድሪ ዘሎ መዓቱ ይቐንጥጠልና ንበል ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ንዓይለት እንጌራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለክ ኣለኹ ብሕልና ክድንግል ኢኺ ብስጋኽ እውን ድንግል ኢኺ ኣደ እግዚአብሔር ፀባኦት ጌታ ሰራዊት ሰላም እብለክ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስለዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ጸሎትና ሰሚዑ እግዚአብሔር ኣምላኽ ምሕረቱ ይልኣኸልና ካብዚ ብምቕጻል ከምቲ ልሙድ ኣብ ነፍሲ ወከፍ ዓርቢ ካብ ሰዓት 6 ፈረቓን ክሳብ ሰዓት 8 ፈረቓን ብቤተ ክርስቲያንና ዝወሃበና ትምህርቲ መጽናዓት መጽሓፍ ቅዱስ ንሎሙ ድማ መቐጸልታ ናይቲ ክወሃበና ዝቐነየ ትምህርቲ መልእኽቲ ዕብራውያን ምዕራፍ 5 ብሓውናን መምህርናን መምህር ተኽሉ ክወሃበና እዩ ንሓውና መምህር ተኽሉ ተዛራቢ አንደበት ንዓና ድማ ዘስተውዕል እዝነ ልቦና ዓይነ ልቦናና ይክፈተልና እግዚአብሔር ሓውና መምህር ተኽሉ ክሳብ ዝዳሎ እተን ንባባት ካብ ማሕበር ከተንብብልና ድንጉኢልኩም ዳኣተኹም ዳኣተኽን ማማ ትርሓስ ወልዱ መልእክቲ ጳውሎስ ናብ ሰብ ዕብራውያን ካብ ቁፅሪ 1 ክሳብ 7 ከተንብብልና ዲያቆነ ወዳይ ኣብ መገዲ እየ ዘለኹ ይቕሬታ እሺ ፀገም የለን ገልግል ማማ መዓዛ እንድሕር ተዝውር ተዲሃሊኺ ዕብራውያን ምዕራፍ 5 ካብ 1 ክሳብ 7 ትጥዕመኒ ያ ዲያቆን ሓወል እሺ ክሳብ ቁፅሪ 7 ብብልና ብድሕሪያ ሓፍትና ሉላ ነፃንታ ሃሊኺ ካብ ቁፅሪ 8 ክሳብ መወዳእታ ዕብራውያን ምዕራፍ 5 ካብ 8 ክሳብ መወዳእታ ድማ ሓፍትና ሉላ ከተንብብልና ሓፍትና ፍሮይን ከም ካብ ሰላም ኣትኺ Thank you, ዲያቆን እሺ ቀጽል ማማ መዓዛ ኦኬ ሕራይ ክብርና ኣምላኽ ይኹን ኣብ ማእኸል ሰብ እተወልደ ሊቀ ካህናት ዘበለስ መባእን ስለ ሓጢኣት እምነት ምእንቲ ክስውኡ ብናይ ኣምላኽ ነገር ስለ ሰብ እዩ ዝሽየም ንርእሱ ከዓ ድኻም ስለ ዝጠበቆ ነቶም ደናቁርትን እተጋገዩን ክደንግጸሎም ዝኽእል እዩ ስለዚ ድማ ከምቲ ምእንቲ ህዝቢ ከምኡ ምእንቲ ርእሱ ስለ ሓጢኣት ክስውእ ተበገሶ ከም ኣሮን ብኣምላኽ እተፀውዐ ደኣ እምበር ነዚ ክብሪ እዚ ሓደ ኣይወስዶን እዩ ከምኡ እውን እቲ ንስኻ ኣነ ሎሚ ወለድኩኻ ዝብሎ ኣኽበሮ እምበር ክርስቶስ ባዕሉ ሊቃና ክኸውን ኢሉ ርእሱ ኣየኽበረን ኣብ ካልእ ስፍራ ድማ
ማዕረግ መልከ ጼዴቅ ንዘለዓለም ካህን ኢኻ ከም ዝብል ንሱ ብዘመን ስግኡ ኩሉ ንብዓትን ናብቲ ካብ ሞት ከድሕኖ ዝኽእል ጸሎትን ምህላን ምስ ኣቕረበ ብዛዕባ ንኣምላኽ ምፍርሑ ምስ ተሰምዐን 7 ካልካን ዲያቆን ሓወል ወዲ እኳ ድሓን ክሳብ 8 በበይኒት መጽሓፍቲ 8 እሺ ወዲ እኳ ክንሱ በቲ እተሰቃዮ ስቅያት ምእዛዝ ተምሃረ ክብርና ኣምላኽ ካልኦት ተስማዓልና ሓፍትና ፍሮወይኒ ካብ ቁጥሪ 9 ክሳብ መወዳእታ ክትቅፅልልና ሓፍትና ሉላይ ጣዕማን ዲያቆን اوكي كم معرግ መልከ ጻድቕ በኣምላኽ ሊቀ ካህናት ተሰመዩ ፍጹም ምስ ኮነ ከዓ ነቶም ዝእዝዝዎም ዘበሉ ኩላቶም ንናይ ዘለዓለም ምድሓኖም ምኽንያት ኮኖም ብዛዕባኡ ብዙሕ ነገር እንተበሉ ነይሩ ናስ ንምስማዕ ድንዙዛት ስለ ዝኾንኩ ትርጉሙ ጭንቂ እዩ ከም ምንዋሕ ዘመን ዘምህረናን ንኽትኮኑ እኳ ምትግባርኩም ነይሩ ነቲ ናይ መጀመርያ ትምህርቲ ቆልዓ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ ፀባ ደኣ እምበር ፍጹም ብልዒ ኣይድልየኩምን እዩ ተቐፅል ዲያቆን ወክሳብ መወዳእታ ኣራይ ፀባ ዝቐለቡ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱ ኣይኮነን ፍጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦንኦም ዘላምዱ ብዙሓት እዮም ኣሜን ቃልዎ ተስምዓልና ኣሜን መድረኽ ናብ ሓውና መምህር ተኽሉ ስክሪን ሼር ግበረልና መምህር ገይረ ኣለኹ ይረአ ኣሎ እሺ ትምህርት ካንተ ዕሹ ገብረ ይረአ ኣሎ ዲ أوه أباي متيلو سكرين شير كوين لنا اللودو سدراك زابير هو እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታቴ ካህናት ካብ ሓጢአተይ ፍትሑኒ ተኻፋልቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ ከምቲ ኣቐዲሙ ሓውና ዲያቆን ዝበሎ ሎማዓንቲ መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 5 ክንርኢ ኢና። ኣብቲ መእተዊ ካብ ምዕራፍ 5 ጀሚሩ ክሳብ ምዕራፍ 10 ደሎ ክልተ ነገራት ኣናፃፅረ እዩ ዘቐምጦ። ብሉይ ኪዳን ምስ ሓድሽ ኪዳን ሊቀ ካህናት እስራኤል ኣሮን ከም ኣብነት ክንወስድ ንኽእል ኢና። ሊቀ ካህናት ኢየሱስ ክርስቶስ ናይ ሓድሽ ኪዳን ሊቀ ካህናት ማለት እዩ። ከመይ እምቲ ክህነቶም ክንሪኦ ኢና። ፍልልዩ መስዋእቲ ኣብ ብሉይ ኪዳን ከመይ እዩ ነይሩ? እንስሳታት እዩ ነይሩ። መስዋእቲ ከዓ ኢየሱስ ክርስቶስ ከም ዝኾነ ኣብቲ ሓድሽ ኪዳን እዩ ዘርእየና ማለት እዩ። ንክልቲኡ እንዳናፃፀረ እዩ ድኸይድ። ብቕዓት ልቀ ካህናት ካህን ካብ ሰብ ተሓረየ እዩ ወይ ከዓ ካብ ሰብ ኣምላኽ እዩ ዝሓርዮ። ንዕኡ ከዓ ንከምዚ ዝስዕብ ከዓ እዩ ዝሽየም። ንምንታይ እዩ ሸይምዎ ኣምላኽቲ? ምስኡ ከተዓርቀና እዩ ማለት እዩ። ምስ ኣምላኽ ዝተተሓዘ ጉዳያት ንሰብ ይውክል፣ ንዓና ወኪሉ እዩ ዘቐርብ ኩሉ ነገር ማለት እዩ። ንሕድገት ሓጢአት ዝኸውን ውህበትን መስዋዕትን የቕርብ። ዋላ ብሉይ ኪዳን እንተኮይኑ እውን ዋላ
ኣብ ሓድሽ ኪዳን እንታይ ዓይነት መስዋዕት እንድሕር ኢልና ንዓና እቲ ንስሓና ወሲዱ በቲ ፅንሃ ገይሩ ጸሎት ክገብር ከሎ ኣብ ግደ ቅዳሴ ብፍላይ ናይ ንስሓ መስቀል ክንሳለም ከለና ንዕኡ ከም መስዋዕቲ ወይ ከዓ ከም መስዋዕቲ በቲ ዕጣን ገይሩ የዕርገልና ማለት እዩ እቶም ካህን ኣቦ ብሰንኪ ድኽመቱ ንኻልኦት ብሕያውነት ክሕዞም ይኽእል እዩ እዚ ከዓኒ ልክዕ ከምኡ ርህሩህ ክኾነልና ይኽእል እዩ ምክንያቱ ድኽምና ስለ ዝፈልጥ ማለት እዩ ምእንቲ ሓጢኣቱን ምእንቲ ሓጢኣት ህዝብን መስዋዕቲ የቕርብ ብኣምላኽ ክፅዋዕ ክሽየምን ኣለዎ እዚኣ ቀንዲ ክነስተውዕለላ ዝግባአና ብኣምላኽ ክፅዋዕን ክሽየምን ኣለዎ ክህነት ብፍልጠት ወይ ብገንዘብ ዝዕደግ ነገር ኣይኮነን ፍልጠት ሃሊካ ወይ ከዓ ኣንቢብካ ከተምፅኦ ትኽእል ኢኻ ብዙሓት ፕሮፌሰርስ ኣለዉ ብዛዕባ ሓድሽ ክዳን ይኹን ብዛዕባ ብሉይ ኪዳን ይኹን ፈትፊቶም ክምህሩ ዝኽእሉ ግን ስለዚ ኣምንዎ ከም ጀስት ሳብጀክት ማተር እዮም ዝርእይዎ ዳኣ እምበር ብክህነት ክፅውዑ ነዞም ሰባት እዚኣቶም ኣይክእሉን እዮም ወይ በቲ ፍልጠቶም ኢሎም ኣነ ካህን ክኸውን ክብሉ ኣይክእሉን እዮም ማለት እዩ ወይ ከዓ ገንዘብ ዘለዎ ሰብ ብገንዘቡ ክገዝእ ከም ደይክእል እዩ ዘረዳእና ዘሎ እዚ ውህበት መንፈስ ቅዱስ ምዃኑ ማለት እዩ ርሕራሄ ነቶም ደናቑርን መገዶም ዝሰሓቱ ሰባት እያ ተመልክት ኣብ ክልቲኡ ከዓ ፍልልያ ኣሎ ማለት እዩ ኣብ መንጎ እቶም ሓጥኣን ዝገብሩ ሓጢኣት ዝገብሩ ማለት እዩ ብዘይ ፍልጠት ኣሎ ክትገብሩ ትኽእል ብጌጋም ወይ ከዓ ብድንቁርና ምውዳቕ ማለት እዩ ብትዕቢት ኮነ ወይ ደይ መደይልካ ትገብሮ ኣንጻር ኣምላኽ ስጉምቲ ምውሳድ እዩ ይብሎ ምሳሌታት ዝህበና ኣብ ሉቃስ ምዕራፍ 15 ኣሎ ዝጠፍአት በጊዕ ዝጠፍአት ሳንቲም እቲ ጥፉእ ወዲ ከዓ ሕጂ ተን ክልተ ለዓል ዘለዋ ዝጠፍአት በጊዕን ዝጠፍአት ሳንቲምን ምሳሌ ብዘይ ፍልጠት ክኸውን ይኽእል እዩ ብዘይ ፍልጠት ምክንያቱ እታ በጊዕ ከይፈለጠት ከይዳ ዋላ እታ ዝጠፍአት ሳንቲም ከዓ እቲ ዋናኣሲ ወይ እታ ሰበይቲሲ ብፍልጠት ኣይኮነታ ትፈእታ ጥፉእ ወዲ ግን ብትዕቢት እዩ ዝመሰል ምክንያቱ ፈሊጡ እዩ ኣነ ባዕለይ ክካየድ ይኽእል እየ ባዕለይ ክንዲ ሰብ ኣኺለ እየ ወይ ከዓኒ ኣየድልየንን እዩ ምምሕዳር ናይ ኣቦይስ ኣየድልየንን እዩ ኣነ ባዕለይ ከም ማሕድራ ንነብሰይ ይኽእል ኢሉ ይወፅ እዩ ሕጂ ናይቶም ብፍላጥን ብዘይፍላጥን ከምዚ ዓይነት ይመስል ማለት እዩ ርሕራሄ ነቶም ደናቁርን መገዶም ዝሰሓትን ሰባት እያ ተመልክት ኣብ 5 ፍቅዲ ቁፅሪ 2 ክንሪኦ ንኽእል ኢና ማለት እዩ እቲ ካህን ከምዚ ዝስዕብ ብምባል ህዲ ኢሉ ክሕዞ ተፀውዐ እዞም ሰባት እዚኣቶም ደይመደ ኢሎም ዘይኮነስ ብዘይ ፍልጠት ወይ ብስሕተት እዮም ሓጢኣት ዝገብሩ ከይፈለጠ እንተሓጢኡ ከዓ ኣብታ ቀዳሚቲ ዓመት ንመስዋዕቲ ሓጢኣት ሓንቲ ኣነስተይቲ ኣርሕዶ የምፅእ እዚ ኣብ ብሉይ ኪዳን ዝነበረ ማለት እዩ ዘሁልቅ ምዕራፍ 15 ቁፅሪ 27 ሓደ ሰብ ብጌጋ ሓጢኣት እንተገበረ ንመስዋዕቲ ሓጢኣት ኣርሕዶ ዓመት የቕርብ ኣብቲ ዓመት ዝግበር ማለት እዩ ዘሁልቅ ምዕራፍ 15 ቁፅሪ 30 ከዓ ወዲ ዓዲ ኮነ ወይ ጓና እዚ ንኩሉ ሰብ ኣማኒ ይኹን ወይ ዘይኣማኒ ማለት እዩ እቲ ብልዕልቲ ኢድ ሓጢኣት ዝገብር ሰብ ግና ንሱ ንእግዚኣብሔር ኣዋሪድዎ እዩ እሞ እቲ ሰብቲ ካብ ማእከል ህዝቡ ይመንቆስ እዚ ብፍላጥ ዝተገበረ ነገር ማለት እዩ እቲ ልቀ ካህናት ንርእሱን ንህዝብን መስዋዕቲ የቕርብ ነበረ ኣምላኽ ንደናቁርቲ ክርሕርሓሎም እኳ እንተተፀበየ ነቶም ደረቕ ልቢ ዘለዎም ግና ብዛዕባ ፍርዲ የጠንቀዎም ነበረ እዚ ከዓ ኩሉ ግዜ ኣምላኽ ዝፅበየና ማለት እዩ ንክንምለስ ኢሉ ዕድመ ይውህበና ዕድመ ይውስኸና ኩሉ ግዜ ከዓ ይፅበየ ዘሎ ንዓና ግን ይኮሕኮሓና ልብና ሞነ እንታይ ከፊትናሉ ኣባና ሓዲሩ ከምቲ ንሱ ዝደልዮ ንኸውን ማለት እዩ ብቕዓት ሊቀ ካህናት ካብ ዕብራውያን ምዕራፍ 4 እቲ ዓብዪ ሊቀ ካህናት ኢየሱስ ክርስቶስ ሰማያት ዝሓለፈ ካብቲ ግዜ እቲ ኣትሒዙ ብሰማያት ዝሓለፈ ዓብዪ ሊቀ ካህናት ኣለና ኢየሱስ ወዲ ኣምላኽ ክርስቶስ ከምቶም ሊቀ ካህናት ሌዋውያን ናብታ ሰብ ዝሰረሓ ምድራዊ መቅደስ ጥራይ ኣይኮነን ኣትዩ ኣምላኽ ባዕሉ ኣብቲ ናይ ሓቂ ሰማያዊ መቅደስ እዩ ኣትዩ እዚ ከዓ መለኮታዊ ስልጣኑን ዘለኣለማዊ ባህርያት ክህነቱን ዘጉልሕ እዩ ወዲ ኣምላኽ ከዓ እዩ ሰብኣዊ ካህን ጥራይ ዘይኮነስ ዘለኣለማዊ ወዲ ኣምላኽ እዩ እቲ መለኮታዊ ባህሪኡ ነቲ ዕዮ ክህነቱ ፍጹምን ዘይልወጥን ይገብሮ ሳልሳይ ንድኽመትና ክድንግፀልና ይኽእል እዩ ብኸመይ ብድኻምና
ክድንፀልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነፅንዕ። ኢየሱስ ፈተናታት ኣብ ሂወት ወዲ ሰብ ወሰደ ሙሉእ ብሙሉእ ተመኪርዎ እዩ። ምክንያቱ ስጋ ስለለበሰ ልክዕ ከምቲ ናትና መከራታት ተኻፊሉ እዩ፣ ግን ሓጢኣት ኣይገበረ። እንተኾነ ግን ፍፁም ተጣባቕን ማእከላይን ከም ዝኸውን ገበሮ። ድንጋፂኡ ናይ ሓቂን ዓሚቑን እዩ። ከመይሲ ኣብ ናትና ናብራ ተፈቲኑን ስዒሩን እዩ። መምህሬ ኣቤት ቁርብ ህድእ በል እሺ፣ ትቕልጥፈና ኣላ ክንሕዘካ ምንቲ ኦኬ። ብኣምላኽ እዩ ተሸይሙ፣ ከምኡ ድማ ክርስቶስ ሊቀ ካህናት ክኸውን ኢሉ ንርእሱ ኣየኽበረን የግዳስ። እቲ ንዕኡ ዝገበሮ ንስኻ ወደይ ኢኻ፣ ሎሚ ኣነ ወለድኩኻ። ኢየሱስ ክርስቶስ ብርእሱ ካህነት ኣይወሰደን። ልክዕ ከምቶም ንካልኦት ክህነት ብኣምላኽ ዝወሃብ ዋላ ንኢየሱስ ክርስቶስ ወዲ ኣምላኽ እንከሎ ክህነት ባዕሉ ኣይወሰነን። እግዚኣብሔር ኣብ ብቅዱሳት ፅሑፋትን ብመለከታዊ ስልጣንን ኣቢሉ ጊድኡ ከረጋግፅ ሸሙ። ክልተ ክህነቱ ዘለኣለማውን ፍሉይን እዩ። ኣብ ካልእ ስፍራ ድማ ንስኻ ከም ማዕርቅ መልከ ጻድቅ ንዘለኣለም ካህን ኢኻ ከም ዝብል ክርስቶስ ከም ካህን ለባውያን ኣይኮነን። መሰረት ስርዓት ዘለኣለማዊ ንጉስ መልከ ጸዲቅ ካህን እዩ ነይሩ። መጀመርታ ወይ መወዳእታ ወለዶ ድማ ኣይነበሮን። እዚ ከዓ ነቲ ንዘለኣለም ዝቕፅል መለከታዊ ዘለኣለማዊ ክህነት የንፀባረቕ። ሳልሳይ ብመከራ ፍፁም ወይ ከዓ ፍፅምንኡ ኣርኣየ። ወዲ ኣምላኽ እኳ እንተነበረ በቲ ዘጋጠሞ መከራ ተኣዛዝነት ተማሃረ። ኢየሱስ እውን ስቃይን ፈተናን ደቂ ሰብ ተኻፊሉ እዩ። እቲ ተመኮረታት እዚ ንደቂ ሰብ ወኪሉ ንድኽመናታትናን ንኽርድኦ ብቑዕ ገበሮ። ንሞት እውን ከይተረፈ ተኣዛዝነቱ ሊቀ ካህናት ምዃኑ የረጋግፅ። ምርጫ ናይ ዘለኣለም ድሕነት ነቶም ዝእዘዝዎ ዘበሉ ኩላቶም ንናይ ዘለኣለም ምድሓኖም ምክንያት ኮኖም። ኢየሱስ በቲ ዝሓለፎ ስቅያት ሞትን ትንሣኤን ኣቢሉ ንግዚኡ ዘይኮነስ ዘለኣለማዊ ውንጪ ድሕነት ኮነ። ድሕነት ንኩሎም እቶም ንእምነቱ ዝእዘዙ ብተኣዛዝነት ክመላለሱ ኣለዎ። ካብ ፍቕዲ ካብ ቁፅሪ 5 እስካብ 10 ደሎ ብቕዓት ክርስቶስ ሊቀ ካህናት ኢሉ እዩ ዝቕፅል። ኢየሱስ ኣብ ጌተሰማኒ ንሱ ብዘመን ስግኡ ከሎ ብብርቱዕ ዓውያትን ንብዓትን ናብቲ ካብ ሞት ዘድሕን ዝከኣሎ ጸሎትን ምህልላን ምስ ኣቕረበን ብዛዕባ ንኣምላኽ ምፍራሁ ምስ ተዓገሰን እዩ ዝብል ኣብ ፍቕዲ 7 ደሎ ማለት እዩ። እዛ ጥቕስ እዚኣ ነቲ ጎይታ ኣብ ጌተሰማኒ ዘቕረቦ ጸሎት እያ ተመልክት። ከምኡውን መወከሲ ኣብ ሉቃስ ምዕራፍ 22 ካብ ቁፅሪ 42 ክሳብ 44 ተጻሒፍልና ኣሎ። ነዛ ጽዋዕ እዚኣ ካባይ ኣሕልፋ ግን ፍቓድካ ደኣ ይኹን እምበር ፍቓደይ ኣይኮነን። ኢየሱስ ከም ነጠብጣብ ደም ራሓፅ እናራሓፀ ይጽሊ ነበረ። ሕጂ ምናልባት ሓደ ሰባት ጸሎት ገይሩሲ እግዚኣብሔር ኣቦስ ኣይሰምዖን፣ ምክንያቱ ኣብ መስቀል ሞይቲ እዩ ይበሃል ይኸውን። ምክንያቱ እታ ካልእሲ ዝብላ ደሎ እዚ ኣብ ሉቃስ ዘላሲ ትጸሎቱ ተቐቢሉሉ እዩ። ምክንያቱ ከም ፍቓድካ ይኹን ስለ ዝበሎ ወይ ከዓ ከም ፍቓድካ ይኹን ዳ እምበር ከም ፍቓደይ ኣይኹን ስለ ዝበለ ጸሎት ጎይታናን መድሓኒና ኢየሱስ ክርስቶስ እውን ተቐቢሉሉ እዩ። ስለዘይ ደሓነ ኣይተቐበለሉን ክንብል ኣይንኽእልን ኢና ማለት እዩ። እዚ ከዓ ብሓቂ ወዲ ሰብ ብፍርህን ብጓህን ሙሉእ ብሙሉእ ከም እተሳቀየ ይገልጽ። ብመከራ ተኣዛዝነት ኢየሱስ ተኣዛዝነት እተማህሮ ቅድሚኡ ስለ ዘይተኣዘዘ ዘይኮነስ ኣብ ከቢድ ፈተና ንፍቓድ ኣቦኡ ሙሉእ ብሙሉእ ስለ እተኣዘዘ እዩ። ፍጽም ብዝኾነ መገዲ ክሳዕ ሞት ኣብ መስቀል እውን ከይተረፈ ሙሉእ ብሙሉእ ተኣዛዝነቱ ዛዘመ። ፍጽምንኡ ስለ ምግባራዊ መኣረምታ ዘይኮነስ ተልእኾኡ ብምፍጻም እዩ።
ፍጹም ሊቀ ካህናትን መድሓንን ብምዃን ድማ ሙሉእ ብምሉእ ብቑዕ ኮነ። ሳልሳይ መጠንቀቕታ ናይ ዘይስማዕ ፀገም 3 መጠንቀቕታታት ተዋሂበን ኣለዋ ኣብ ዕብራውያን ማለት እዩ። እታ ቀዳመይቲ መጠንቀቕታ ከምዚ ትብል ዕሽሽ ምባል ዘስዕቦ ሓደጋ እዚኣ ምዕራፍ 2 እያ ደላ ካብ ሓደ ዘይንርሕቕ ካብ ሓቂ ከይንርሕቕ እተዋሃበ መጠንቀቕታ ካብ ሓቂ ከይንርሕቕ እተዋሃበ መጠንቀቕታ ኣመንቲ ነቲ ዝሰምዕዎ ፅን ኢሎም ክሰምዑ ይምሕፀኖም። እቲ መልእኽቲ ብትምህርትታትን ብተኣምራትን ብመንፈስ ቅዱስን ስለ እተረጋገፀ ድሕነት ዕሽሽ ምባል ናብ ፍርዲ ይመርሕ። እንተዳ ዕሽሽ ኢልናዮ ናብ ፍርዲ ይወስደና ማለት እዩ። ካልኣይ መጠንቀቕታ ሓደጋ ዘይምእማን እምነት ምጉዳል ማለት እዩ። ነቲ እስራኤላውያን ኣብ በረኻ ዘይኣመኑሉን ዘይእዙዛት ዝነበሩሉን እዋን የመልክት። ንኣምላኽ ዘይምውካልን ዘይምእዛዝን ናብ ዕረፍቱ ንኸይነኣቱ ከም ዝዓግተና የጠንቀቕ። ንኣምላኽ ሎሚ ምላሽ ምሃብ ማለት ክሳብ ክንድቲ ህፁፅ ምዃን ማለት እዩ። እዚኣ ዘይምእዛዝ ትብላ ዘላ ወይ ከዓ ንምምላስ ንኣምላኽ ዘይምውካልን ዘይምእዛዝን ናብ ዕረፍቱ ንኸይነኣቱ ከም ዝዓግተና የጠንቀቕ። ምክንያቱ ኢያሱን ካሌብን ናብቲ ናይ ዕረፍቲ ቦታ ምድራዊ እምእትዮም እምበር ናብቲ ናይ ዘለኣለማዊ ዕረፍቲ ስለ ዘይእተዎም ሕጂ ከዓ ንዓና እዚ የመልክት እዩ ማለት እዩ። ንሕና እውን እንተ ደኣ ደይ ተኣዚዝና ናብታ ዘለኣለማዊ ዕረፍቲ ተቐሪባ ዘላ ክንኣቱ ኣይንኽእልን ኢና ማለት እዩ። ሳልሰይቲ መጠንቀቕታ ሓደጋ ዘይብስለት ዘይምስትውዓል ዘይምምሃር ማለት እዩ። ብሰንኪ ምድንጋር ናይ ምስማዕ ክእለት መንፈሳዊ ትህኪት እዩ ዝመፅእ ወይ ከዓ ዘስዕብ። ኣንበብቱ ንሃዋርያ ጳውሎስ ማለት እዩ ክምህሮም ከሎ ወይ በቲ ፅሑፉ ዘንብቦ ዝነበሩ ኣብ ምርዳእ ኣይዓበዩን ነበሩ ወይ ከዓ ነይሮም። ኣብ ክንዲኡ ዕፁም ምግቢ ከዓ ፀባ የድልዮም ነበረ። ምክንያቱ ንዝዓበየ ሰብሲ ዕፁም ምግቢ ወይ ከዓ ትርር ዝበለ ምግቢ ኢኻ ትቦ፣ ነቲ ቆልዓ ግን ፀባ ኢኻ ትቦ። ኣመንቲ ብመንፈሳዊ ብስለት እናዓበዩ ክኸዱን መባእታዊ ናይ ህፃናት ትምህርቲ ማለት እዩ ትምህርትታትን ክሓድጉ ይምሕፀኖም። ምክንያቱ ኣብ ሓንቲ ክላስ እንተ ደኣ 2 ዓመት 3 ዓመት 4 ዓመት ወይ ከዓ ብዙሕ ዓመት ትህሉ ኣለካ ኮንካሲ ዕብየት ኣይተርእን ኢኻ ደለካ። ንዓና ኸ ብኸመይ ይመስል? ኩሉ ግዜ መንፈስ ቤተክርስትያን እንመላለስ ሰንበት ሰንበት ንመፅእ ኣቀዲስና ጥራሕ ኢና ንኸይድ ካልእ ነገራት በቦታትና ዝምህሩና ዝግባኣና ነገራት ዘይንገብር እንተ ደኣ ኣለና ንሕና ከዓ ከምኡ ኢና ዘለና ማለት እዩ። ወይ ኣብቲ ካልእ ክንገብሮ ዘይግባኣና ነገራት ቤተክርስትያን እንዳመፃና እንዳሰማዕና ሲ እንተ ደኣ ዕብየት ደይነርኢ ኣለና ኩላትና ማለት እዩ። ኣብዚ ኩነታት እዚ ኢና ዘለና ማለት እዩ። ከም ህፃናት ልክዕ ናይ ብሓቂ ፀባ ኢና ንሰቲ ዘለና ማለት እዩ። መንፈሳዊ ብስለትን ምስትውዓልን እቶም ዘይክኢላታት ብቓል ፅድቂ ተመክሮ ዘይብሎም እዮም። ናይ ሓቂ ኣማኒ ኣብ መንጎ ፅቡቕን ክፋእን ንምፍላይ ብተኣዛዝነት እዩ ዘሰልጥን። ቅዱስ ሃዋርያ ጳውሎስ ንክርስቲያናትን ከምዚ ዝስዕብ ዝኣመሰለ ከቢድ መንፈሳዊ ምርጫታትን ምእንቲ ክገብሩ ብምስትውዓል ከዓብዩ ኣተባብዖም። ካብ ግዜያዊ ሓጎስ ሰማያውን ዘለዓለማዊ ድሕነትን ምምራፅ። ምክንያቱ በቲ ብልጭልጭ ድብል ዘሎ ነገር ኣብዚ ዓለም እዚ ዘሎ ብኡ ተሳሒብና ናብኡ ክንከይድ ዘይኮነሲ ናብቲ ድፅበየና ደሎ ናይ ሰላም ናይ ዘለዓለማዊ ዕረፍቲ ናብኡ ከነድህብ ይግባኣና ማለት እዩ። ካብቲ ብዙሕ ተፃባእነት ዘይርከበሉ መገዲ ዘሳቂ ተኣዛዝነት ዘለዎ መገዲ ምምራፅ። ምክንያቱ በታ ገፋሕ መንገዲ ዘይምኻድ በታ ፀባብ መንገዲ ክንከይድ ወይ ክንመርፅ ይግባኣና ማለት እዩ። ብካልእ እንተ ደኣ ኮይኑ ቀሊል ክኸውን ይኽእል እዩ ኣብ ምድራዊ ከለና ክንሪኦ ከለና፣ ግን ናብቲ መንገዲ ቦታ ዕረፍቲ ዘየብፅሕ መገዲ ማለት እዩ። ሃዋርያ ጳውሎስ ብዛዕባ ምስትውዓሎም ዘይኮነስ ብዛዕባ ዘይምእዛዞም እዩ ዝግደስ ነይሩ። ምክንያቱ እንተ ደኣ ዝእዘዙ ኮይኖምሲ ምስትውዓል ምፈጠረሎም ነይሩ ማለት እዩ። ምክንያቱ ተኣዛዝነት ናብ ምርዳእ ይመርሕ። እንተ ደኣ እዙዝ ኮንካሲ ንክትርዳእ እውን ንነብስኻስ ተዳልዋ ኣለኻ ማለት እዩ።
መንፈሳዊ ብስለት ብምስትውዓል ንጥቀመሉን ንዓብየሉን ምክንያት ክርስቲያን ብቐጻሊ ብዝወሃብ ተግሳጽ ኣቢሎም መንፈሳዊ ረድኢት ንዓና ዝምህር መገዲ ዕብየት እዮም ዘማዕብሉ። እዚ ዕብየት እዚ መብዛሕትኡ ግዜ ብመከራ እተፈተነ ተኣዛዝነት እዩ ዝመጽእ። ምስትውዓል ናይ ሓቂ ምልክት መንፈሳዊ ብስለት ኣብ መንጎ ጽቡቕን ክፉእን ምፍልላይን ጥበባዊ ምርጫታትን ኣምላኽ ምግባርን እዩ። ዕጹም ብልዒ ግና ነቶም ጽቡቕን ክፋእን ንምፍላይ ብምልማድ ንልቦንኦም ዘዳለዉ ቡፃት እዩ። ኣብዚ መደምደምታ ወይ ከዓ ሳመሪለ ዝቐረብክዎ ነቲ ዝበልናዮሲ ምድጋም ማለት እዩ፣ ግን ብሓፂሩ ብቕዓት እቲ ሊቀ ካህናት ኣብ 5:14 ተጻሒፉልና ዘሎ ማለት እዩ። ካብ መንጎ ሰባት ከም ዝሕረ እቲ ካህን ብኣምላኽ ከም ዝፅዋዕ ባዕሉ ከም ዘይኮነ እቲ ሊቀ ካህናት ከዓ ኣብ ቅድሚ ኣምላኽ ንደቂ ሰብ ዝውክል ሰብ ክኸውን ኣለዎ። ኢየሱስ ንሰብኣዊ ባህርያ ኣብ ዮሃንስ ምዕራፍ 1 ቁፅሪ 14 ከምኡውን ኣብ ፊልጵ ምዕራፍ 2 ካብ ቁፅሪ 7-8 ሙሉእ ብሙሉእ መሊሱልና ኣሎ። ካልኣይ ዝተኣዘዝ ነገራት ወይ ከዓ ምስ ምዕራፍ 1 ቁፅሪ 1 ዝተተሓሓዘ ነገራት ኣብ ክንዲ ሰባት ስጉምቲ ክወስድ ተሸመ። እቲ ካህን ማለት እዩ ስልጣን ኣለዎ። እዚ ካህን ኣብ መንጎ ኣምላኽን ሰብን ዝነበረ ማእከላይ እዩ። ስልጣን ኣለዎ ክበሃል ከሎ ክገስፀና እውን ከም ዝኽእል ክልምነልና ጥራሕ ደይኮነሲ ክገስፀና ወይ ከዓ ክቐፅዓና እውን ከም ዝኽእል ስልጣን ከም ዘለዎ ማለት እዩ። ኢየሱስ እቲ ዘለኣለማዊ ማእከላይ እዩ። ጢሞቴዎስ ምዕራፍ 2 ቁፅሪ 5 እውን ይሕብረና እዩ። ኣብ ክንዳና ንኣምላኽ ይዛረቦ ጥራይ ዘይኮነስ ንሱ እቲ መንገዲ ኣምላኽ እዩ። ኣብ ዮሃንስ 14:6 ኣነ መንገድን ሓቅን ሂወትን እየ ዝብሎ ማለት እዩ። 3 ንሓጢኣት ዝኸውን መባእን መስዋዕትን ገዛእ ርእሱ። እዚ ናይ ጎይታናን መድሓኒናን ኢየሱስ ክርስቶስ ኣብታት መፅለላ ስላይድ ብሓፂሩ ክንሪኦ ኢና። ግን ንሱ ባዕሉ መስዋዕቲ ምዃኑ መስዋዕቲ ዘቕርብ ምዃኑ ዋላ መንበረ ታቦት ምዃኑ እቲ እዩ ዝገልፀልና ማለት እዩ። ምድራውያን ካህናን ምእንቲ ሓጢኣት እቲ ህዝቢ ብተደጋጋሚ መስዋዕቲ የቕርቡ ነበሩ። ኢየሱስ ግን ኣብ ዕብራውያን 9:12-10 እውን ኣሎ ሓንሳ ርእሱ መስዋዕቲ ኣቕረበ መስዋዕቱ ፍጹምን ናይ መወዳእታን ዘለዓለማውን ከዓ እዩ ይብለና። ንድንቁርናን ጉብይነትን ሕያውነትን ይፈትሖ ፍትሒ የምፃልና ማለት እዩ። እቲ ካህን ድኹም ስለዝኾነ ስለዝነበረ ክርህርሃሉ ይኽእል እዩ። ከማና ስለዝኾነ ይርዳኣልና እዩ ማለት እዩ። ኢየሱስ ከማን ብዘይ ሓጢኣት እኳ እንተኾነ ንሰብኣዊ ድኽመት ይርዳእ እዩ። ምክንያቱ ስጋና ስለ ዝለበሰ ማለት እዩ። ርህሩህን ርህራሃይኡ ፍጹምን ሓጢኣት ዘይብሉን እዩ። ምክንያቱ ፍጹም ስለ ዝኾነ ማለት እዩ። ምእንቲ ሓጢኣቱን ምእንቲ ህዝብን መስዋዕቲ የቕርብ እዚ እቲ ሰብ ዝኾነ ማለት እዩ። ሰብኣውያን ካህናት ፈለማ ንሓጢኣቶም መንፅሂ መስዋዕቲ ከቕርቡ ኣለዎም። ንገዛእ ርእሶም ክነፅፉ ኣለዎም ቅድሚ ኣብቲ ቤት መቅደስ ምእታዎም ማለት እዩ። ክርስቶስ ግን ባዕሉ ንፁህ ስለዝኾነ ዋላ ሓንቲ ዘቕርቦ ዋላ ሓንቲ የብሉን ማለት እዩ። ኢየሱስ ሓጢኣት ስለ ዘይብሉ ብስነ ምግባራዊ መዳይ ፍጹም እዩ። ዮሃንስ ኣፈወርቂ ከምዚ ይብል ኣብቲ ኣብ መለኮታዊ ቅዳሴ ከምኡውን ኣብ መልእኽቲ ንዕብራውያን ዝፀሓፎ ማለት እዩ ደንቦ ድተንተኖ ዘስተንትኖ ወይ ከዓ ዝመሃሮ ግዜ ነዚ ዝስዕብ የጉልሕ ክርስቶስ እቲ ካህንን እቲ መስዋዕቲ ዝቐርበሉ ኣምላኽን እዩ። ከም ሊቀ ካህናት መጠን መስዋዕቲ የቕርብ፣ ከም ገንሸል መጠን እቲ መስዋዕቲ ንሱ እዩ መስዋዕቲ ይኸውን። ከም መሰዊኢ ድማ መስዋዕቲ ዝቐርበሉ ቦታ እዩ። ከም ኣምላኽ መጠን ንሱ ከዓ ዝቕበሎ ምክንያቱ ባዕሉ እዩ ዝቕበሎ ባዕሉ እዩ መስዋዕቲ ዝኸውን ባዕሉ እዩ ከዓ ዘሰውእ ከም ሊቀ ካህናት ማለት እዩ ባዕሉ የቕርቦ። መፀዋዕታ ኣገልግሎት ክህነት ብኣምላኽ ከም ዝኾነ ክንርዳእ ይግባኣና። ካህናት ነዚ ሓላፍነት እዚ ባዕሎም ክስከምዎ ኣይክእሉን እዮም ነይሮም። ኢየሱስ ብትእዛዝ ኣምላኽ ከም መልከ ጻድቅ ንዘለዓለም ካህን
ኮይኑ እዩ ተሸይሙ ንኋላ ንሱ እውን ከም መልከ ጻድቕ ይኹን እንዳኣመር ብኣምላኽ ከም ዝተሸመ ወይ ከዓ እንታይ ማለት እዩ መልከ ጻድቕ ማለት ክንሪኦ ኢና ንምንታይ እዩ ከምኡ ኢሉ ፍልይ ኢሉ ዝተቐብአ መልከ ጻድቕ ከ መን እዩ ክንርኢ ኢና ከምኡውን ኣብ መዝሙር 110 ቁፅሪ 4 እግዚኣብሔር ንስኻ ከም ስርዓት መልከ ጻድቕ ንዘለኣለም ካህን ኢኻ ኢሉ መሓለ ኣይተጣዓሰን ከዓ ይብለና ሕጂ ብመሰረት ስርዓት መልከ ጻድቕ ኢየሱስ ክርስቶስ እዩ ምባል እንታይ ማለት እዩ ጥንታዊ ክዳን እዚ ንሌዋውያን ጥራሕ ዝተዋሃበ እዩ ሓድሽ ኪዳን ግን ከም መልከ ጻድቕ ግዝያውያን ሰብኣያውያን ወይ ከዓኒ ደቂ ሰብ ማለት እዩ እዚ ግን ዘለኣለማዊ ሊቀ ካህናት ኣምላኽ ጎይታናን መድሓኒናን ኢየሱስ ክርስቶስ ከናጻጽሮ ከሎ ማለት እዩ መስዋዕቲ ብእንስሳታት እዩ ነይሩ ኣብዚ ግን ሓደ ፍጹም መስዋዕቲ ኢየሱስ ክርስቶስ ከም ዝኾነ ክህነት ብምውላድ ዝውሃብ ነይሩ ምክንያቱ ሌዋውያን ክትከውን ኣለካ ካብቲ ዓለይቲ ክትከውን ኣለካ ኣብዚ ሓድሽ ኪዳን ግን ብምንታይ እዩ ክህነት ብኣምላኽ ብእምነት እዩ ዝመፅእ ወይ ከዓኒ ብትእዛዝ ኣምላኽ ወይ ከዓ ብድሌት ኣምላኽ ተሰይምካ ወይ ተሓሪኻ ክትመፅእ ኣለካ ማለት እዩ ማንም ሰብ ባዕሉ ካህን ክኸውን ወይ ዲያቆን ክኸውን ኢሉ ዝሽመ የለን ኣብ ሕጊ እተመስረተ እዩ ሕጊ ነይሮም በቲ ስርዓት እዮም ዝኾኑ እዚ ግን ኣብ ተስፋ እተመስረተ እዩ ማለት እዩ ክብርን ምስጋናን እግዚኣብሔር ኣምላኽና ይኹን መልእኽቲ ቅድስቲ ቤተክርስትያን ጽኒልኩም ስለ ዝሰማዕኩም ኣብ እትግብሮ ጸሎት እግዚኣብሔር ጽኒሉ ይስማዓኩም ይቐኒየለን ኣሜን ቃል ሕይወት ተስማዕልና ሓውና መምህር ተኽሉ ኣሜን ታንክ ዩ ናይ ደገፍካ ንኸ ኣሜን ዩዌልካም ምናልባሽ ከምቲ ኩሉ ግዜ ብሃይማኖት ኣበው ንገብሮ ካብቲ ክዋህበና ዝፀንሐ ፅሑፍ እናረኣዩ ከስተንትኑ ወይ ክሓልጡ ምእንቲ ተተኻኢሉ እቲ ስክሪን ሼር ተትገብረልና ካልእ ሼር ንገብሮ ነገር ስለዘየለ እሱ ተፀንሐ ፅቡቅ እዩ ካብኡ ዳርኣና ምእንቲ ከነስተንትን ወይ ክንሓትት ተተኻኢሉ እሺ እምበኣር ካብዚ ብምቕፃል መዝሙር ካብ ጉባኤ ክህልወና እዩ ማማብ ሙሉእ እንኳዕ ደሓን ኣተኺ ኢድካ ሓፍ ኣቢል ክለኺ ፈቓድ ማሕበር እንድሕሪ ኮይኑ መዝሙር ንማማ ሙሉእ ክንህባ ንቐኒየለይ ዶንጌያቴ ያሬታ እሺ ታዝ ዝምራ ዝምር ንምድሪ ክሰርሓን ክስርታን ከሎ መነሎ ከምዝን ከምትን ግበር ዝበሎ ፍልጠት ዘፍለጦ ምኽሪ ዘካፈሎ መገዲ ምስትውዓል መነሎ ዘርአዮ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ኢየሱስ ዝመስሎ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ኢየሱስ ዝመስሎ መን ኣሎ ንምድሪ ክሰርሓን ክስርታን ከሎ መን ኣሎ ከምዝን ከምትን ግበር ዝበሎ ፍልጠት ዘፍለጦ ምኽሪ ዘካፈሎ መገዲ ምስትውዓል መነሎ ዝረአዮ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ኢየሱስ ዝመስሎ መን ኣሎ ንሓመድ ምድሪ ዝእክባብ ሚዛን ዝመዝን ብንድሪ ንኾራቢት ኣኽራን ዓብይ ጎይታ እዩ ዕቤቱ ዘይምርመር ስልጡን ኣምላኽ እዩ ንዘላለም ይኽበር መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ኢየሱስ ዝመስሎ መን ኣሎ ንማያት ብኢዱ ዓሚኹ ሰፈረ ንሰማያትን ከዓ በጻብዕቱ ሰደረ ብሓይሊ ብክእለት መዘና ዘይብሉ ብኩሉ ሙሉእ እዩ ጎደሎ ዘይብሉ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ኢየሱስ ዝመስሎ
من الله ኣብ ቅድሚኡ ኩሎ ኣብ ቅድሚኡ ኩሎ ማሕዛብ ከም ነጥቢ ኣብ ዕትሮ ከም በሰር ኣብ ሚዛን እምበኣርሲ ምስ ምን ክነመሳስሎ ሶሪ ተኣፅያትኒ ናይ ክነመዛዝኖ እናሎ ኣበይ ኣሎ ይዛረብ ተሎ ብግርማን ብክብርን ኢየሱስ ዝመስሎ መን ኣሎ ኣብ ቅድሚኡ ኩሎ ማሕዛብ ከም ነጥቢ ኣብ ዕትሮ ከም በሰር ኣብ ሚዛን እምበኣርሲ ምስ መን ከተመሳስሎ ምሰየ ናይ መልክዕ ከተወዳድሮ መን ኣሎ ኣበይ ኣሎ ይዛረብ ተሎ ብግርማን ብክብርን ኢየሱስ ዝመስሎ መን ኣሎ ኣበይ ኣሎ ይዛረብ ተሎ ብግርማን ብክብርን ኢየሱስ ዝመስሎ መን ኣሎ እኒአለይ ተዋሃበኒ ስለኸ መዝሙሩ እግዚአብሔር ተመስገነ ይኹን ስለዝተዋሃበኒ ዕድል ከዓ ተመስገን ክብሪ ሃበለይ ማርያም ተስማዕና ማማምሉ ጥዕምቲ መዝሙር ነራ በቁሩብ ታሽም ኢለ አቤት ቁሩብ ከንብብ ኣይከኣልኩን ጠፊኣሲ ተዳናጊ ማማምሉ እሺ እዛ መዝሙር ከምዛ ክንሰምዓ ፀናሕና መን ኣሎ ኣበይ ኣሎ ይዛረብ እንተሎ ብግርማን ብክብርን ንኢየሱስ ዝመስሎ ምስ በለት ንሰማይን ንምድርን ክስርት ከሎ ከምዚ ክገብር ከሎ ኢሉ ብዙሕ ሓይልን ተኣምራትን ክእለትን ኣፈጣጥራን እግዚኣብሔር ብዝርዝር ክዝርዘረልና ፀኒሑ እሞ መን ኣሎ ንኣምላኽ ድመስሎ መን ኣሎ ምስ ኣምላኽ ዝወዳደር ንዕኡ ዝመስል መን ኣሎ እንተሎ እስከ ኣነ ይበል ከምዚ ክገብር ከሎ ሲ መን ነይሩ ምስኡ መን ኣሎ ምስኡ ዝወዳደር መን ኣሎ ከምኡ እያታ ትሕሶ ናይቲ መዝሙር እሞ ደጊመ ዝማሬ መላእኽቲ የስምዐልና እምበኣር ካብ መፅሓፍ ቅዱስ ጥቕሲ ብምጥቃስ ነዛ መዝሙር ብመፅሓፍ ቅዱስ መሰረት ክነስተንትና ናባኹም ዲያቆን ወደይ ሓደ ንስካዕ 3 መዝሙር ዳዊት ክትፍትና ካብ ሓደ ስካዕ 3 ምዕራፍ ክንደይ ዳዊት ሓደ ክልተን ስካዕ 3 ሓደን ክልተን ካብ ሓደ ኣለዋ ክሳብ 3 እስከ ብምኽሪ ርስቲኣን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላገፅቲ ድማ ዘይቅመጥ ብሕጊ እግዚኣብሔር ዳኣ ዝፍሳሕ ነቲ ሕጉን ለይትን መዓልትን ዝምርምሮ ሰብስብ እዩ ንስኹም እታ ፍሪኣ በብግዚኡ እትህብ ቆፅላ ከዓ ዘይደግፍ ኣብ ወሰን ወሓዚ ማይ ዝተተኽለት ኦም ይኸውን ዝገብሮ እውን ኩሉ ይሰልጡ ኣሜን ቃል ሕይወት ተስማዕልና ማማ ብረይ እስኪ ምዛም መዝሙራት ኣሳሲር ክግለፅልና እሺ ወቲ ብምኽሪ ርስቲኣን ዘይመላለስ ኣብ ሓጥኣን ከዓ ዘይቀውም ኩሉ ግዜ ምስቶም መላገፅትን ድማ ዘይቀውም ብሕጊ እግዚኣብሔር ዝፍሳሕ ኩሉ ብለይትን መዓልትን ዝውስኑ እሱ ብፁዕ እዩ ኢልዎ ድሕሪ ንስኻ ንኩሉ ንምርማር በፂሕካያሲ ብፁዕ ኢኻ ብፁዕ እዩ ይብለቱ ብፅኣት እኳ ንሕና ይብፅሓና ናብኡ ከምታ ፍሪኣ በብግዚኡ ትህብ ከዓ ቆፅላ ዘይደግፍ ወሰና ወሓይ ማይ ዝተኽሎ ኦም ይኸውን ኣሜን ቃል ሕይወት ተስማዕልና እሺ ካልኦት ነዛ መዝሙር ብጥቕሲ ከነስተንትና ካብ መፅሓፍ ቅዱስ ተደሒዝናያ ማማሙሉ ከተንብብልና እታ ግጥሚ እንዳሰምዑ ምእንቲ ክሓስቡ ከስተንትኑ ጥቕሲ እውን ክደልዩ ክዳለዉ ምእንቲ እታ ግጥሚ ቆረባ አንብብልና ንስማዓያ ህዝበ እግዚአብሔር ጥቕሲ ምእንቲ ምስኡ ድሰማማዕ ክንርኢ
أبولي كيدان لكن رسعية تتقصح أبقى خلا الله نمدري خسرحان كسرتان كله من الله كمزن كمتن جبار زبالو فلتت زفلطو مخرز كافلو مجد مستوعال من الله زرعيه من الله أبي الله يزارب انتلو بقرمان بخبرين يسس مسلو نحمد مدري زئكب أب ميزان زمزن بندري نخورابي تخرار عبي قويتا ايو عبيتو زي مرمر سلطون أملاخ يو مزال عالم يخبر نمايات بإيدو آميخو سفره نسمايات كعا بداو سدره بحيلي بخئلت مزنا زي بلو بخلو ملو يقودو زي بلو من الله أبي الله يزارب انتلو بقرمان بخبرين يسوس مسلو يعتبر أب قدمئو كله مهزاب كم نتبي أب أترو كم بسر أم ميزان بارسي مس من كنا مساسلو مسناينا مسمنينا خه نودا درويات بلتا طالل امين تسمع لنا قالوا ماشي أنا اللي تندي أكون هاي እዚኣ ከንብባ ናይ ኣማሓና ሰይትሰለየ ሰዲዳት ልና ኣላ ኢሳያስ 4 ኣነ እውን ኣዳልያ ፀኒሐ ቁፅሪ 14 ቁፅሪ 25ን ቁፅሪ 26ን ሰዲዳት ልና ኣላ ትንቢት ኢሳይያስ ምዕራፍ 4 ቁፅሪ 15 16 ክመዓራረዮስ ምስመን ከተመሳስሉን ኢኹም ይብል እቲ ቅዱስ ዓይንትኹም ናብ ላዕሊ ቋሕ ኣቢልኩም ረኣዩ ነዚ ዝፈጠሮ መን እዩ እቲ ንሰራዊቶም ብፍቅዲ ዘውፅኦ በብስሞም ዝፅውዖም እዩ ካብ ዕቤት ምልኩን ካብ ብርትዐ ሓይሉን እተላዓለ ሓደ እኳ ኣይተርፍን ትብል ቃል ሕይወት ተስማዓልና ማማሃና እግዚአብሔር ፀጉ የብዛሓልኪ ካብ ርሑቕ ብቴክስት ሰዲዳ ምሳና ስለተሳተፈት እግዚአብሔር ፀጉ የብዛሓላ ኢሳይያስ 4:15 ክሳብ 16 እሺ ንመን የቋሪፀ ፀኒሐ ቅሬታ أنا اللي أكون هاي لولا እሺ ሃብትና ሉላ መዝሙር ዳዊት 8 ቁጥሪ 1 መዝሙር ዳዊት እቤት እግዚአብሔር ክብሪ ሰብን ትብል ካብ ቁጥሪ 1 ኦ እግዚአብሔር ጎይታና ኣታ ንግርማኻ ኣብ ሰማይ ዝተኸልከያ ስምካ ኮነ ኣብ ኩሉ ምድሪ ክንደይ ግሩም እዩ አሜን መዝሙር ዳዊት ምዕራፍ 8 ቁጥሪ 1 نكفت እንደውም ዳቆን ሰናይቲ ሃብትና ሰን Okay. Think. Sorry, I'm so strange. Okay. መልእክቲ ይሁዳ ምዕራፍ 1 ቁፅሪ 25 ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጂ ንኩሉ ዘለዓለም ክብሪ ግርማ ሓይሊ ስልጣን ይኹኖ አሜን አሜን መልእክቲ ይሁዳ ቁፅሪ 25 ሓንቲ ምዕራፍ እያ ደላና ይሁዳ መልእክቲ ቁፅሪ 25 እሺ ኣነ ከዓ ሮሜ 11:33 ኣላትኒ ክሳብ 36 እያ ወዳጅ ማዓሙቅ ሓብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታዩ ፍርዱ ክንደይ ብኣሰር ዘይርከብ መገዱ እዩ ሓሳብ እግዚአብሔር ዝፈልጥ መን እዩ ወይስ መን እዩ ዘማኸሮ እያ ትብል ሮሜ 11:33 ሜሴጁን መፅያትና ኣላ መስለኒ
حفتنا قللتا إذا ماما حنا دبلتنا كاب 14 الدالية قبل تصنحكو السايا الشيخ بباية إساياس 4:14 إيوب 38 الشيء إساياس كاب 13 حيزة كان بباية حفتنا قللتا أنا ونادالي أسلت صنحكم تنبيت إساياس معرف 4 قطر 13 قطر 14 نمنفس እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ? ምስ መን ተማኸረ? ኣእምሮ ዝሃቦ ጥቁንዕ መገዲ ከዓ ዝመሃሮ ፍልጠት ዘፍለጦ መገዲ ምስትውዓል ድማ ዘርኣዮኸ መን እዩ እያ ትብል ቃለ ሕይወት ተስምዐልና ሓፍትና እልልታ ኢሳይያስ 4 ካብ 13 ክሳብ 14 ተኻልይቲ ከዓ ኢዮብ 38 ኩላ ድያ ፍቅዲ ክንደይ እያ ሓፍትና እልልታ? እሺ ኢዮብ 38 ደሓን ኣብ ገዛ ከተንብብዋ ከይትበዝሐና ኩላ بملء هذا يوم هو 3 جبرتلنا دحين كلها بجزاء ننببا እሺ مصحف إيوب معرف 38 ننببا إنا بجزاء حفتنا لولا زيتات معرف 15 قطري 11 سديدات لنا لا نخلكم بروحكم بقربان تساعدوا لكم እግዚአብሔር ጸጉ ይብዛحالكم ዘጸአት معرف 15 ቁጥሪ 11 ከምዚብል ወእግዚአብሔር አሞንጎ አማልክቲ ከማኻ ዝበለ መን እዩ ብምስጋና እተፈራሕካ ገባር ተአምራት በቅድስናኸ ከማኻ ዝኸበረ መን እዩ እያ ትብል ደጊመ ቃለ ሕይወት ተስምዐልና ሓፍትና እልልታ ከዓ ዝሆል ቻፕተር ትብለና ኣላ ኩላታ ምዕራፍ ኣብ ገዛና ንብባ ካብ ሓደ ክሳብ ፍጻሜ ንኩልኩም ዘንበብኩም ጥቕሲ ሰደድኩም ዝሰማዕኩም እግዚአብሔር ጸጉ ይብዛሓልኩም ሕራይ ይኣኽለና ኸውኒ ብዙሕ ጥቕሲ ኣስተንቲና ሕራይ ካብዚ ብምቕጻል ነዚ ሎሚ ዝተማሃርናዮ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 5 ካብ ሓደ ክሳብ ፍጻሜ ኣዝዩ ሰፊሕ ዝኾነ ትምህርቲ ክንርኢ ጸኒሕና እንድሕሪ ዝከኣል ኮይኑ ሓውና መምህር ተኽሉ ስክሪን ሼር ክትገብረልና ካብኡ እናንበብና ከነስተንትን ምእንቲ ወይ እውን ሕቶ ተለና ካብኡ ዳ ብልና ክንሓትት ኦኬ ስድራ ኣምላኽ ከተሰንትኑ ሕቶ እንተለውን ክትሓቱ መድረኽ ናባኹም እዚ መድረኽኩም እዩ ሕጂ ኮኽል ግዜ ይደለና ሓውና መምህር ተኽሉ ኣብ ስክሪን ሼር ገብረልና ኣሎ ካብኡ ዳ አንበብና ከነስተንትን ቁጥሪ ክንዲዚኣ ምዕራፍ ክንዲዚኣ ውፀለይ ክንብሎ ንኽእል ኢና እንዳርኣየና ከነስተንትን ምእንቲ እሞ ኣነ ሓንቲ ሕቶ ዶ ክሓትት ብዛዕባ ምልክት ገዴር ብዙሕ ክንሰምዕ ጸኒሕና ምስ ጎይታ ክርስቶስ እናተኣሳሰረ
ንስኻ ከም ስርዓት መልከ ጼዴቅ ንዘለዓለም ካህን ኢኻ እናበለ ክነግረና እውን ፀኒሑ እሺ ኣነ ሓንቲ ሕቶ ኣላትኒ ብዛዕባ እዚኣ ኣይረአኒ ዘሎ መምህር እሺ እስኪ ኣነ በዚ ክፍቱነ شجر يلا هم وأباي متسيلي الله يراي الله أوكي يرى له كلهم ماشي أوكي أنا تحتو كلاتنا تنيلنا نسمعيا بوزح جيزية حتى سلزخنت حاولنا ممرتو خلق خبره لنايو أنا تحتو انتايا ملكة صديق منيو مغنياتو أب أوريت تتقيس له أب حدش كيدان كا بزعبو تتصحيف له مو مجمرتا تاناي أوريت كم تعاية أوريت زفترت معرف 14 كاب قطر 17 جميرنا عند حرم بيبنا خمزيبل جي أبزا فترتين عن بللنا أبتي أبراهام بهيوت زنبرلو أبونا أبراهام بهيوت أبزنبرلو زا فترة 14 قطر 17 جميرو خمزيبل ن كدار لا أمرن نتوم مسؤوز نبرو نجستاتن سعيرو كملس كلو نجوس سدوم كقبلو نابلس شاوي نسخة لس نجوس واتسا ملكة ديق نجوس سالم دما نسخة كهنلو على الأملاخ إنجيران وينن أمتسا نسو دما أبرام بتلعل أملاخ ጎይታ ሰማይን ምድርን ብሩኽ ይኹን እቲ ንጸላእትኻ ኣብኢድካ ኣሕሊፉ ዝሃበካ ልዑል ኣምላኽ ከዓ ብሩኽ ይኹን ኢሉ ባረኾ መልከ ጼዴቅ ንኣብርሃም ይባርኾ ኣሎ ነቦና ኣብርሃም እንታይ ኢልዎ እቲ ንጸላእትኻ ኣብኢድካ ኣሕሊፉ ዝሃበካ ልዑል ኣምላኽ ከዓ ብሩኽ ይኹን ኢሉ ባረኾ ኣብርሃም ድማ ካብ ኩሉ ዕሽር ሃቦ أبراهام دما كاب كل عشر نملك صديق هيبوه اتاشن كونفيسكيت خونو أبرام يعتبر الله أبو بزحات كجبركاي سمكا أبراهام يكون قدم مبالو እግዚአብሔር نبون أبرام يرشمو أبرام ها أين برتان قال غير مسلوكم إليه أبرام يلو على لبزيا نبون أبراهام دما خاب كل عشر هابو ንጉስ ሶዶም ከዓ ንአብራም እቶም ሰባት ሃበኒ እቲ ገንዘብ ድማ ንዓኻ ውሰዶ በሎ አብራም ግና ንንጉስ ሶዶም ኢደይ ናብ እግዚአብሔር ልዑል አምላኽ ጎይታ ሰራዊትን ምድርን አልዓልኩ ንአብርሃም አነ አሃብተንክዎ ከይትብልሲ ብጀካቲ እቶም አጉባዝ ዝበልዕዎ ፈትሉ ኾነ ስራኽ ሳእኑ ኾነ ካብናትካ ዘበለ ገለ እኳ ኣይወስድን جدا اتوم مساي زخودو السبات دما آنيرن اشكولن ممرين نساتهم قديهم يوسدو بلو هجي عبزي خمزي رأت سنحنا ملكة صديق أبو أوريت بهيوت كم زنبرة أبراهام أبونا عشر كم زهابو ملكة صديق دما نبونا أبراهام كم زباروخو هنا كم رأت سنحنا أب حدش كيدان دما أب إبراويان معرف شوعات خنببه إبراويان معرف شوعات خاب قطر حدا كهل ملكة صديق قبل ترستي كم زغن سمعت صنحنا بزوح جيزيونا إبراويان تدقاقي ملو كم سرعات ملكة صديق النابلن يسوع كريستوس نايزل عالم كهاني قابله داويد كي ترفه كوم إليو أنت كاهنو العالم بكما سميتو لملكة صديق الشيء إبراويان شو عطوا قطر حدا خن بباء إزي ملكة صديق سي نجوس سالم لك خمتاب أريد سمعنا نجوس سالم وبلولهم كاهن لعل أملاخ نا أبراهام نتوم نجستات سعيرو كملس كله تقبلوا مو زبارخو نزاد دم ببنا زي فترة 14 نعايد تكسدول لباولوس
كل جزء تستوعلنا حوارات كاب أوريت إنام صيام زمهرو دتأوسون يرون بوزه تقصتات أجينا تاب عسات 4 خلنا ببعض أنا حنا زي فترة نعادك ماله نا أبراهام نتوم نجس تسعيرهم اللي كله تقبلوا مو زبارخه أبراهام دم خاب كل 10 زمقله قدام أي ترجم سمو نجوس صدقي دحركة نجوس سالم مالت نجوس سلامي بمبالغة ترجم سمو يزارب أبزاي تحطي أب قطر 3 بزي أبو بزي أده بزي قطر ولده كده جماعة بزي أبو بزي أده بزي قطر ولده مجمرتا معالتات ويس موداتا هيوت زي بلو مجمرتا معالتات يبلون موداتاون يبلون بلالو مجمرتا موداتا دي بلو أملاح تراوي إلنا إنا نأمن قويتا يسوس كريستوس اتسمعين مدن فترة قال مسقاس تواهايدو زتولد كريستوس ألفان أوميغان قدامين دحراين آني يبل أبرا يوحانس أبوزح نقر وانت تقيسون رغبينا نأملاخينا خا مجمرتا زي بلو موداتا خا دي بلو نبلو أبزب زعبا ملكة صديق انتاي بلالو كالي كين بلدما ملكة صديق اتن أبراهام زباروخو ننقصا سعيروهم اللي سكولن أبراهام زباروخو أبراهام دما 10 كوا زهابو مسبلة بزي أبو بزي عدة بزي قطر ولدو مجمرتا معالتات ويس موداتا هيوت زي بلو جناخه نود أملاح تمثيلو نحورو كهون كوينو ينبرالو هايلو جناخه نود أملاح تمثيلو نحورو كهون كوينو ينبرالو ولا ستيل كهون كوينو نبرالو أوريز نبور خانات انتاينا نبل كنوتهم حالي في توديو نا أوريز نبر خان ستيل كهون كوينو يقلقلالو لنا إنا أمنينا الصوم سبات يوم ما انت جزار صومن ما انت حزبن كام سوات يقربون يرم نزو كله بحدش سرعات بدمو زتك دحنت زهب دما قويتا يسوس كريستوس ليكا كانت متيو كاهن كوينو بعلو مسوات أقربو نفسو بعلو مسوات كوينو بعلو خا تقبل مسوات كوينو خا نايزل عالم كاهن كوينو خا أبي مان أملاك قمت الله قويتا يسوس كريستوس أبز خان ملك سيرق انتاي بلولو جناخن ود أملاك تمثيلو نحوارو كاهن كويني نبرالو ستيل كهنتو الله كاهن كوينو خا نبرالو نزل عالم كاخ نبري أبراهام اترس أبوتات كابتمال زمته ببلوتوس 10 زهابو نسخ دي عبي مخانو اسكرايو كنياتو أبونا أبراهام أزيو عبا أبوي خلاتنا خم نفلتو جن أبونا أبراهام زأكل سي 10 هيبوه نكهن ملكة صديق سلازم تايلو أبراهام اترس أبوتات كاب مال زمته كابت زمارخو زمتو ببلوتوس 10 زهابو نسو كندي عبو مخانو اسكرايو أبراهام زأكل 10 رهوبوسي ما كاهن ملكة صديق كساب كندي عابي مخانو رأيو يبلالو أمو حتين تايا ملكة صديق مني أوريت ملكة صديق زبهال بهيوت زنبرة نابراهام زبارخه خاب أبراهام 10 زتقبل رئينا أب حدش كيدان كا أبوي بلو أدي بلو قصر ولدي بلو مجمرتا معالتاتن موداتا هيوتن زي بلو يلغا نايزل عالم كهل مخان خا ملكة صديق انقر يتقسلنا له مالتي قال خينو بلغا اكواتن ابراهام زبارخو كاب ابراهام 10 زتقبلنا بلغا امتيو مالتي مو سلازم مانيو ملكة صديق زياتا حطوي حاونا ممرت خلق حساب دمل سلنا قال استنتنو انتلو قدامنت كيف كان استنتن كاب زخنا مهارد وعالنا سو سلازم بلنا تاجي تكمل ليله تاش من كده هراي سدراك زابير كان استنتن ازي سفيح تمرتينا تماهرنا لومي عبراويان عمشته 10 دخلنا باري وكان وده ماشي
ፀባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላመዱ ብፃእኒ እዮም። 5:13-14 ማለት እሺ እስከብረህልና ማማ ብረይ እቲ ፀባ ዝቕለብ ዘበለ ኩሉ ቆልዓ እዩ ፀባ ዝቕለብ ዘበለ ኩሉ ቆልዓ እዩ ብናይ ጽድቂ ነገር ከዓ ፍቱን ከዓ ኣይኮነን ቆልዓ ስለ ዝኾነ ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ልቦናኦም ዘላምዱ ብፃእኒ እዮም። እቶም ዓብዮም ከዓ ዕጹም ብልዒ ዝበልዑ ከዓ ንክፉእን ጽቡቕን ዝፈላለዩ ብልማዶም ልቦናኦም ዘላምዱ እዮም ብፃእኒ እዮም እሳቶም ኣብሎም ኣሎ። እሺ ቃል ሕይወት ተስምዐልና አሜን። ወንህፃን ቅጫ ይትህቦን ኢኻ ፀባ ኢኻ ትህቦ ኣብዚ መንፈሳዊ ህይወት ኣብ ክርስትና ከዓ እቲ ጀማሪ ልክዕ ከምቲ ህፃን ፀባ ዝወስድ ክሕይኽ ስለ ዘይክእል ኣብቲ መንፈሳዊ ህይወት ድማ ነቲ ጀማሪ ከዓ መሰረታዊ ቅልል ዝበለ ነገር ከም ዘድልዮ እዩ እሞ ቴንኪዩ ማማ ብረይ ቃል ሕይወት ተስምዐልና ፅቡቅ ኣስተንትን። እሺ እስኪ ካልኦት ኣይ ሓዝና እንዲና ካብዚ ኩሉ ዝተምሃርናዮ ወይ እውን ሕቶት ኣለና? ንእሽተይ ክፍትን ኣነ እሺ ሓፍትና ፍሮይኒ ኣብቲ እንታይ ኣስተንቴነሲ ቅድም ስቲ ክህነት ነቶም ሰብ ለዋውያን ጥራሕ እዩ ነይሩ። ሕጂ ግን ኣምላኽሲ ንኩሉ ዓሌት ናይ ኣምላኽ ኣገልጋሊ ክኸውንሲ ዕድል ሂብዎ እዩ። ሕጂ ከምዚ ሓውና መምህርቲ ኩሉ መቸም ብጣዕሚ እየ ለመስግኖ ኣትንትን ኣቢለዋ እዩ ኣምላኽ ባርኮ። ብዙሕ ግዜ ድማ ከም ዝነበልካዮ ከዓ እቲ በረኸት ይግለፀልና ብመንፈስ ቅዱስ እሞ ዕሽሽ ንብሎ ማለት እዩ። ሕጂ ኩላህና ፅዋዓት ኢና ናብ ቤተ ኣምላኽ ክነገልግል የድብሉና ኣገልግሎትና ናይ ኩላህና ተፈላለዩ ዓስብና ናይ ኩላህና ተፈላለየ እዩ። ስለዚ እዚ ዕድል ተዋሂብና ከሎ ብኦሪት ከመይ ነይሩ ብሓድሽ ኪዳን ከመይ ኣሎ ነፅነት ተኣውጅልና እዩ እሞ ኩላህና ነዚ ኣምላኽ በረኸት ሂብና ደል በዚ ሎሚ ተማሂርናዮ ዘለናስ ንኣገልግሎት ናይ ኣምላኽ ዕሽሽ ከይንብሎስ ከነስተውዕል እዚኣ ኣስተውዒለ ማለት እዩ። አሜን። ቃል ሕይወት ተስምዐልና አሜን። እሺ ካልኦት ኣብዚ ኣነ ኣለኹ ንእሽተይ ክብል እሺ ማማ ተንክዋ ብዛዕባ ናይ ክህነት ድሓር እየ መፅያኑ እኳ መብዛሕትኡ እሺ ኣብኡ ከለኹ ብሓፈሻዊ እቲ ክህነት ፀጋ ኣምላኽ ናይ ኣምላኽ ፅዋዓት ኮይኖም እዮም እምበር እቲ ቃል ኣምላኽ ዘንብቡ ብምሉእ ዝፈልጡ ፈላጣት ኩሎም ክህነት እውን ክኾኑ ይኽእሉ ስለዝፈለጡ ካህናት ክኾኑ ይኽእሉ። እቲ ካህንሲ ብኣምላኽ ዝተፀውዐ እግዚኣብሔር ዝመረፆ ፀጋ ዝበዝሐሉ ጥራሕ እዩ ካህን ዝኸውን እምበር ኩሉ ቃል ኣምላኽ ፈሊጡ ካህን ከም ዘይከውን እየ ተረዲእየ እዚኣ። እሺ ማማ ሙሉእ ቃል ሕይወት ተስምዐልና ሕራይ ስድራ ኣምላኽ ሜይቢ ዘን ናይ ማማ ሙሉን ሓፍትና ፍረወይንን ኣስተንትኖ ብተጋጨዋ ከይመስላና ሓፍትና ፍረወይን እንታይ ኢላ ቀደምሲ ካብቲ ሌዋውያን ጥራይ ካብ ናቶም ዓሌት ተደይኮንካስ ኣይምልከተካኒ ምሁርኩን ገለኹን ሕጂ ግን እቲ ፀጋ ኣብ ቦትኡ ከሎ ግን ንማንም ሰብ ይምልከቶ እዩ። ኣሜሪካዊ ይኹን ኣፍሪቃዊ ይኹን ኤሽያዊ ይኹን ወዲ ኤውሮጳ ይኹን እቲ ፀጋ ንኩሉ ብደይ ዓሌት ብደይ ቋንቋ ብደይ ሕብሪ ብደይ ምፍልላይ ካብ ኩሉ ዓሌት
እትጸጋ ክህነት ንኩሉ ተዋሂቢ ማለት እዩ ብርግጽ ኩሉ ሰብ ግን ከምዚ ማሙሉ ድበለቶ ስለ ዝተማሃረ ስለ ዘበለ ኩሉ ካህን ማለት ክኸውን ኣይኮነን ግን ዝኾነ ይኹን ናይ ዓሌት ናይ ሕብሪ ናይ ቋንቋ ምፍልላይ ደይብሉ ጸጋ ምዃኑ ከዓ ስለዚ ናይ ክልቲአን ተመሳሰልቲ እየን ተን ሓሳብ ሞ ቃልዮ ተስማዕልና أنت وهبة أملاخ اللي كل ነገር እቲ ካህንሲ ኩሉ ሰብ ካህን ክኸውን ስለ ዝፈለጠ ካህን ክኸውን ኣይኽእልን ዓሌት ኣይፈለ ዝኾነ ዓሌት ኮይኑሲ እግዚኣብሔር ጸጉ ዘብዝሐሉ ጸጋ ውህበቱ ከገልግል ንኣምላኽ ዝተመረፀ ክኸውን ኣለዎ ማለት እዩ እምበር ትክክል ዲያቆን እሺ ሓውና ጆሲ ኣብ ዕብራውያን ምዕራፍ 5 ፍቕዲ 1 ዘላስ ካብ ማእኸል ሰብ እተወስደ ሊቀ ካህናት ዘበለስ መባእን ሕሩድን ስለ ሓድኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም እዚኣ ስከብርህልና እሺ ሊቀ ካህናት ዘበለ ኩሉ ካብቶም ከምኡ ዝኾኑ ሰባት ይሐረ ንእግዚአብሔር ብዘርኢ ነገር ከዓ መባእን መስዋዕትን ስለ ሓጢኣት ምእንቲ ከቕርብ ምእንቲ ሰብ ይሽየም ንሱ ገዛ ርእሱ ድኹም ስለ ዝኾነ ነቶም ደናቁርን ኣብ ጌጋ ዝወደቑን ክድንግጸሎም ይኽእል እዩ እሺ ሓውና መምህር ተኽሉ ሰሚዕዋ ኣሎ ዕብራውያን 5:1 ኣብዛ ሓፍትና ፍረወይኒ ድበለታ ሓንቲ ጥቕሲ ክጠቅስ እየ እሺ ከይዱንጌኩም ደስተንትን እንተሃሊና ታጥቕሲ ይደል ያለኹሞ እሺ ሕረ ዕብራውያን 4:14 ግን 14:15 ካብ ሓደ ላ መስለኒ ዕብራውያን ክንደይ 4:14 እንዳትብል 15 ከምሳ ኣላ ክልቲአን ብሓደ ኣላ እሺ ደጊም ብዘይ ሓጢያሲ ብኩሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማን ነጽነ እሺ ኣብርህልና ማማ ብረይ ካህን ኮይኑ ደይድንግጽ ንዓና ብድኻምና ኩሉስ የብልናን ግን እቲ ኩሉ እቲ ሊቀ ካህናት የብልናን ኢሉ ወንደ ድንግጽ ኩሉ ይዳናገጽ እዩ በቲ ድኻምና ዲ ብኩሉ ነገርና ኢየሱስ ወዲ ኣምላኽ ግን ካብ ዝህልወና ምእማን ነጽነ ብዓብይ ኢየሱስ ኩሉ ዝፍጽም ከለና ንሕና ኣብቲ ምእማን ጽንዓት ንኾን እዩ እሺ ቃልዮ ተስማዕልና አሜን ኣብ ራእይ ዮሐንስ ምዕራፍ 7:9 ከምዚ ይብል ድሕሪዝ ድማ ርኢኹ እነሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆጥሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኢኹ እሞ እናበለት ተቐጽል ክብርና ኣምላኽ ኩሉ ዓሌታትን ቋንቋታትን ህዝብን ኣህዛብን ካብ ብዘሎ ብዘይ ምፍልላይ ሕብርን ዓሌትን ቋንቋን እግዚኣብሔር ከም ዝጽውዕ እዩ ኣብ ራእይ ዮሐንስ 5:9-10 እውን ብዛዕባ እታ ናይ ክህነት ስለ ጸጋ ተባሂሉ ንኩሉ እውን ተባሂሉ ንክልቲአን ትጠምር ስለ ዝኾነት ራእይ ዮሐንስ ምዕራፍ 5:9-10 ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ ንኣምላኽና ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ መሓትሙን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ሕጂ እንታይ ትብል ኣላ ብዚኣ ንኣምላኽና ዝኾኑ መንግስትን
ካህናትን ገበርካዮም ንመን ካብ ብዘሎ ዓልየታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ሕጂ ብደም ኢየሱስ ክርስቶስ ስለ ዝተዓደግና ህዝብን ኣህዛብን ኩሉ ዓይነት ቋንቋታትን ዓልየታትን ኣህዛብን ህዝብን ብደም ኢየሱስ ክርስቶስ ዝተዓደግና ስለ ዝኾንና ከምቲ ናይ ቀደም ናይ ከምዚ ዓልየት ዘይኮንካ ናይ ከምዚ ዘርአ ዘይኮንካ ተባሂሉ ክህነት ይኹን ንግስነት ገደብ የብልካን ማለት እዩ ንኣምላኽ ና ዝኾኑ መንግስትን ካህናትን ጌርካዮም ንኩሉ ማለት እዩ ክብሪ ንኣምላኽ ይኹን እሺ ናብ ሓውና መምህር ተኽሉ ከብለኩም እየ ክልተ ሕቶታት ኣለዋና እቲ ሓንቲ መልከ ፀዲቕ መኒ ትብል እቲ ሓንቲ ከዓ ሓውና ዮሴፍ ዳሓተታ ዕብራውያን 5:1 ከተብርሁልና ኢሉ እሞ ናብ ሓውና መምህር ተኽሉ እግዚኣብሔር ኣምላኽ ተዛረባ አንደበት ይሃብካ አሜን እቲ ተቀዳሚትኮ መሊስካያ ከባዕልካ ካብኡ ወላ ሓንቲ ዝውስኸላ ነገር የብለኝ ቁርብተይ ግን አብርሃም ድማ ካብ ኩሉ ዝማረኹ ዕሽር ሃበ ዕሽር ትህቦ ንቤተክርስቲያን ኢኻ ወይ ከዓ ንካህን ኢኻ ማለት እዩ ካህን ምዃኑ ይምስክረሉ ኣሎ ቀዳመይቲ እዚ ክህነት እዚ ግን ቅድሚ ለማውያን ምውላዶም ወይ ከዓ ምፍጣሮም ማለት እዩ ንዓኣቶም ምውላዶም ንሳቶም ለዋውያን ቅድሚ ምምፃእ እዚ እውን ከይተረፈ ዓብይ መንፈሳዊ ስልጣን ከም ዘለዎ እዩ ዘረድእ ንሱ ግን መን እዩ ንሱ ወዲ ኣምላኽ እዩ መልከ ፀዲቕ ንጉስ ፅድቂ ተባሂሉ ይፍለጥ ጻድቕ ግን ኢየሱስ ክርስቶስ ጥራሕ እዩ ስለዚ ናይ ኣምሳል ክርስቶስ ወይ ከዓ ቅድሚ ማናቱ እንታይ ኢና ንብል ኦሪሲ ናይ ሓድሽ ኪዳን ኣብ ኦሪት ሄድን ወይ ከዓ ተሓቢኡ እዩ ዘሎ ሓድሽ ኪዳን ከዓኒ ነቲ ብሉይ ኪዳን የብርሆ ሕጂ ኣብ ሓድሽ ኪዳን ዝነበረ ናይ ክርስቶስ መልክዕ እዩ ዘመስል ማለት እዩ ካበይ ከም ዝመፀ ኣይፍለጥን እዩ ኣቦኡ ኣይፍለጥን እዩ ኣዲኡ ኣይፍለጥን እዩ ግን ዘለኣለማዊ ካህን ምዃኑን ዘለኣለማዊ ንጉስ ምዃኑን ይፍለጥ እዚ ከዓ ክርስቶስ ጥራሕ እዩ ሕጂ መልከ ፀዲቕ ክርስቶስ ይመስል ወይ ከዓ ተምሳል ናይ ክርስቶስ እዩ ለዋምያን ቅድሚ ምውላዶም ንሱ ካህን ከም ዝነበረ ኢየሱስ ክርስቶስ ቅድሚ ምውላድ ካባና ከም እተወለደ እዩ ዝገልፅ ይብል ከዓ ስለዚ ከምዚኣ ትመስል ክህነቱ ከዓ ኣብ ዓለት ለዋውያን ዝተመስረተ ኣይኮነን ልክዕ ከምቲ ናይ ጎይታናን መድሓኒናን ኢየሱስ ክርስቶስ ምክንያቱ ክህነት ንለዋውያን ጥራሕ ተዋሂቦም ኢየሱስ ከምቶም ክህነት ዘይነበሮም ነገድ ይሁዳ እዩ ዋላ ኣብ ክንሪኣ ድባዓልና ሎ ምዕራፍ 7 ፍቅሪ 3 ከማን ኮነ ግና መልከ ፀዲቕ መስመር ወለዶ ኣይነበሮን ይብለና እዩ ወለዶ ሲ ዝበሃል ኣይነበሮን እንታይ ደኣ ከም ተምሳል ክርስቶስ እዩ ዝመፅእ ብዙሕ ግን ንስኻ ገሊፅካ ኢኻ ስለዚ ንዓኣ ብዙሕ መግለፂ ደድልያ ኣይመስለንን ዲያቆን ትፈልጣ ኢኻ ንግን ነቲ ሰብ ክርድኦ ኢልካ ኢኻ ዝሓተትካ ካብታ ንስኻ ዝበልካያ ንላዕሊ ክብል ኣይክእልን እየ ምናልባት ትውስኸላ እንድሕር ኣለካ ኮይኑ ግን ናብ ኣቁርብተይ መሊስና ክንምለስ እሞኒ ካልእ ምናልባት ሕቶ ከይህልዎም በዛዕባ ኣሲ ምስሊ ናይ ክርስቶስ ምዃኑ ጥራሕ ወዲ ኣምላኽ ምዃኑ ምስሊ ናይ ክርስቶስ ምዃኑ ከዓ ተቐንዲ እቲ ክህነቱ ከዓኒ ከም ናይ ሰብ ወይ ከም ናይ ለዋውያን ከም ዘይኮነን ዘለኣለማዊ ንጉስ ዘለኣለማዊ ካህን ምዃኑ ክርስቶስ ከዓ ልክዕ ናቱ ዘንፀባርቕ ዝነበረ ኣብ ብሉይ ኪዳን እዩ ነይሩ ክንብል ንኽእል ኢና ዲያቆን ኣለካ ዶ ኣለኹ መምህር هراي كتوسخ الله تدل دي هنا ولا هنقصل أبتا فقد حق هراي وصل هذا هو كم كسب التولد ليك كهنات زبلس مباين حردن سلاحاتيات ما أنتي كسوء بناء أملاخ نجر سلاسب يو زشيا معناته إتام ناي بولي كده عن كهنات ويك كهنات بسرعة جنابزي نبتم ناي دكلوية مالتيو كابسب زتحريهم جن نساتهم نجزع رسهم كابتم عليتتيهم انت دا نسب كحجزو خينهم نجزع رسهم ويكا مسوات القرب خينهم نجزع رسهم كنتصحوا علوه نجزع رسهم كنتصحوا علوه اجي منالبات قرب تيابزي اندحر اب زهولك معرف 10 شو دشتا فقر سلسته داتانن عرب نموسي ارونن كم تتصارروا يزبل نموسي ارونن كتصارروا ابيت إتعب معرف تقبلنا سوري زهولك معرف 16 قصر 3 داتانن أبيرامن نموسين أرونن كم تتعرروا
ንሙሴን ኣሮንን ክፃረሩ ተኣኪቦም ድማ ብዘለዎም ኣኼባ ኩሎም ቅዱሳን እዮም። እግዚኣብሔር ድማ ኣብ ማእከሎም እዩ እሞ እምብዛ ኣብዝሖምን ስለምንታይ ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም በሎም። ንጉስ ንንጉስ ዑዝያ እዚ ከዓ ካልእ ማለት እዩ። ምክንያቱ ደይግብኦም ስለ ዝገበሩ እዮም እዚኣቶም ስለተፃረርዎም ከዓኒ ከም ካህናት ክኾኑ ስለ ዝደለዩ ንሓቶም ስለተፃረርዎም መሬት ተኸፊታ ዝወሓጠቶም ማለት እዩ። ከምኡውን ንጉስ ዑዝያ ከዓኒ ከምኡ ክገብር ፈትዩ ናብ ቤተ መቅደስ ኣትዩ ክዓጥን ደልዩ። ኣብ ካልኣይ ዜና መዋዕል ምዕራፍ 26 ካብ 16 ጀሚሩ ስጋ 18 ደሎ ማለት እዩ። ንሱ ከዓ ከምኡ ክገብር ደልዩ። እቶም ካህናት ግን ብትብዓት ተቃዊሞሞ ደው ኢሎም ምስ ተቃወምዎ ከዓኒ ኣብ ግንባሩ ዝኾነ ምልክት ናይ ሓጢኣት ተራእይዎ ማለት እዩ። ንሱ ምስ ፈለጠ ምስ ተፈለጦ ኩሎም ምስ ጠመትዎ ማለት እዩ ስቂሉ ወፂኡ ከም ኣይሉ ከዓ ነቢሩ ድሓር ከዓ ሞይቱ ማለት እዩ። ምናልባት ከነንብባ እንተደኣ ደሊኹም ንሳ ዝያዳ ተብርሃልና ትኽእል እያ ማለት እዩ። ምስ ሰልጠነ ግና ንሱ ኣብ ስልጣን ምስ ደየበ ልቡ ንጥፍኣት ተዓበየ ይብሉ። ናብቲ መቅደስ እግዚኣብሔር ኣትዩ ኣብቲ መሰዊኢ ዕጣን ክዓጥን ኢሉ ንእግዚኣብሔር ኣምላኹ በደሎ። ካህን ኣዛርያ ምስኡ 80 ተባዓት ካህናት እግዚኣብሔር ሒዙ ደድሕሪኡ ኣተወ። ንሳቶም ንጉስ ዑዝያ ተቃወምዎ። ከምዚ ኢሎም ከዓ ተዛረቦ ኦ ዑዝያ ንእግዚኣብሔር ዕጣን ምዕጣንሲ ናይቶም ከዓጥኑ እተቀደሱ ካህናት ደቂ ኣሮን እዩ እምበር ናትካ ኣይኮነን። በዲልካ እዚ ከዓ ኣብ ቅድሚ እግዚኣብሔር ኣምላኽ ኣይኽብረካን እዩ እሞ ካብ ቤት መቅደስ ውፃእ በልዎ። እዚ ምስ በልዎ ከዓ በቲ ግብሩ ተረዲእዎ ማለት እዩ። ከም ልምፂ ከም ዝወፆ ፈሊጡ ወፂኡ ይብለና። ስለዚ እቲ ዝተዋሃበ ንካህናት ወይ ከዓ ነቶም ደቂ ለዋውያን ከም ተዋሃበ ንዕኦም ይግብኦም። ኣብዛና ዮሴፍ ዝሓተታ ነቶም ዝተዋሃቦም ሰባት ጥራሕያ ትምልከት። ካብኡ ንላዕሊ ተኮይኑ ከምዚ ሕጂ ንሪኦ ዘለና ኩሉ ሰብ ባዕሉ ካህን ክኸውን ደሊ ዲያቆን ካህን ክኸውን ደሊ ደይኮነ ነገር ክንገብር ከለና እቲ ኣምላኽ ዝኣዘዘና ኣይንገብርን ኢና ዘለና ማለት እዩ። ኣይሆፕ በሪሃ ክትከውን ተስፋ ገብር ዮሴፍ ሓውና። በሪያ ኣላ ስታት ታንክ ዩ። እሺ ስድራ ኣምላኽ 15 ደቂቃ ኣለዋና። ንፀሎት 5 ደቂቃ ተኣክል 10 ደቂቕ ንጠቀመላ ኣስተንትኖ ሕቶ ርእቶ እንተለና እሺ ኣለና ዶ? ዲያቆን ሓወይ ቃለ ህይወት ይስማዓልና። መምህር ተኽሉ ነስኻም ኩልኩም ቃለ ህይወት ይስማዓልና። እወ ኣነስ ኣፍታናይ ማለት ክትንትና ዴኮንኩስ ኣፍታናይ እሽሽ ምባል ቁፅሪ 2 ዝበለና እሽሽ ምባል ሲ ወላ ኣብቲ ናይ እምነት ኣገዳሲ ኣቐዲሙ እንተኾነ ከምኡውን ኣብ ናብራና ኣብ ሂወትና ነቲ ሓቂ ዝበልናዮ ጉዳይ ይኹን ዕሽሽ ክንብል ከም ዘይብልና ማለት እዩ። እንታይ እዩ እግዚኣብሔር ሲ ዕሽሽ ኣይፈትዋን እዩ። ዕሽሽ ማለት ሲ ማለት ገሊፅኩሞ ኢኹም ፅቡቅ ጌርኩም እቲ እዚ ክርስቶስ ጥራሕ ይድፈልጦ። ኣነ ግን ዕሽሽ ክብሎ እየ ንብሎ ሂወታት ኣብ ሂወትና ኣለው ብዙሕ ሚድያታት ማለት እዩ ትገብሮ ሕጂ ነቲ እግዚኣብሔር ይፈልጦ እዩ። ኣነ ግን ዕሽሽ ኢለ ክሓልፍ ኢልካ ተሓልፎ ጉዳያት ግን ፅቡቅ ኣይኮነን። ንሕና እግዚኣብሔር ብሰብ ገይሩ ይዛረበካ ባዕሉ ይዛረበካ። ሕጂ ኣምላኽ ኣብ ልብኻ ከሎ እንዳነገረካ እስኻ ግን ውሽጥኻ ነገረካ ኣሎ ግን
ክትሓልፎስ ግቡእ ከም ዘይኮነ ኣብ ሂወትካ ማለት እዚኣ ኣንቶይ ከምህረና ከሎሲ ኣዝዩ ከዓ ጥንቃቐ ተድልያኻ ኢልና ማለት እዩ። ሕጂ ጥንቃቐ ዘድልዮ ጉዳያት ነቲ ሰብ ንስኻ ውሽጢኻ ክትሕተት ኢኻ እንተ ደኣ ኣቢልካዮ ነቲ ሰብ ከዓ ተብለለኻ ማለት እዩ። ወይ ክእረመላ እዩ ወይ ከዓ ፀኒሑ ክምረቐካ እዩ ማለት እዩ። ነታ ጉዳይ ግን ስኢልካ ክትሓልፋ ከም ዘይብልካ ኣብ ዝኾነ ነገር ሓቂ ዝበልካዮ ብሓፂሩ ሓቂ እዩ እዚ ትክክል እዩ ዝበልካዮስ ዕሽሽ ምባል ክህሉ ከም ዘይብሉ ኣብ ሂወትና የተረድየ እሞ ኣደነ ባዕልኻ ገለፃ ፅቡቅ ጌርካ እምበረ أنا كلير صدقتي علي وتسمع اسمعنا ماما ماذا موتا جزي خنت كمل أنا قناتي كستنتن عنتو يحطي حتيتن نيرة أجا أستنتن لاتني أبتا قطر حمش دلام مالته أنت يعتبر كومون أتي نسخة وديها أنا لومي ولد كوها زبلو أخبرهم بر كريستوس بعلو ليك كانت من تخوني لرؤسو أي أخبرن أجيب زعبان تاي خستنتن دليه نسخة وديها أنا لوم ولد كوها من نمن يقوم زبلو دلو كم تعنتو يقدم أبيلا دبلكو أبوتاتنا هوارات كمورو خلو كابي أمسي أميم دمهرو نيرم بزح جيزي كابولي كيدان يتلقوم نيرم متعنتو يزنببني أنا إبراويان شوعاته كابزة فترة 14 قطر 10 شوعاته أمسي هوارا قدس باولوس دزارب نيرو كم تقويتا سيطان كفتنو خلو نزأمني انجيرا يخون مسبولن تايلو سبسي كابا أفعام لخ بزوت سخلو قال دا أمبر بنجيرا تراي أين برني مشلو قويتا خابي أمسي تغسي تغيسلو كابزا داقم دياولوس نبعلو كفتنو خلو تايلو كم زيد بالصحف اللو أجار كامن تغيت عنكف بأداوم كتصورخا نمل أختو يأززل كايو زبل صحف اللو مو اسك بزيد صدفيلو ملاخت ماتيم تسيروم غاس كريمي مخنيات غمر بالصحف الله كابي يامتيو تقيسلو مزمور داويت 91:10 إيماجن سيطان مصحف قدس فلت نيرو قصرن تقسن فلت نير مالتي كم مزمور داويت تقيسوس كم زيد بالصحف الله مو اسكل صدف ملاخت ماتيم تقلقيلو مخايلو حج زي اخا نسخا وديغا انو لو مولد كوخا دبل دول حوارا قدس باولوس كابي يمتيوا اندحريلنا أب مزمور داويت معراف كلتا فقد الشوعاتة እግዚአብሔር ይቤለኒ ወልድየ አንተ ወአነ ዮም ወለድኩከ ሰአል እምኔ ወህበከ አሕዛበ ለርስትከ ትብላላ በትግርና ከንብባያ ዳዊት ይጽሒፍዋ ሐዋርያ ቅዱስ ጳውሎስ ድማ ካብኣ ጠቂሱ ይጥቀማሎ እንታይ ትብል እቲ ምዱብ ምኽሪ እነግር ኣለኹ እግዚአብሔር በለኒ ንስኻ ወደይኻ ኣነ ሎም ወለድኩኻ ኣሕዛብ ንርስትኻ ወሰናት ምድሪ ድማ ንጥሪትካ ክህበካስ ለምነኒ ብበትረ ሓፂን ክትቅጥቅጦም ከም ኣቕሓ ሰራሕ መሬትካ ክትሰባብሮም ኢኻ ይብል ንምንታይ ክስተንተ እንደልየ እግዚአብሔር ስንታይ ብለሎ ንስኻ ወደይኻ ኣነ ሎም ወለድኩኻ መዓስ ይወሊድዎ ክርስቶስ ካብ ድንግል ማርያም ደይኮነን ተወሊዱ ቅድሚ 2000 ዓመት ኣቦሎ ወዲኑ ክርስቶስ ብዘይ ዘርኢ ሰብኣይ እንድያ ድንግል ማርያም ወሊዳቶ እሞኸ ኣብቲ ዳዊት ነቲ ግዜቲ ነቲ መፅሓፍቲ ዝፀሓፈሉ ግዜ ሽዑ ዲ ተወሊዱ ክርስቶስ ንስኻ ወደይኻ ኣነ ሎም ወለድኩኻ ብላሎ ሎሚ ኢኻ ኢሉ ስለዚ ብዛዕባ እዚኣ ከስተንት እንደልየ ኣብ ሃይማኖትና እንታይ ኢልና ኢና ንኣምን ክልተ ልደት ሓቂ ክልተ ልደት ብተዋህዶ ከበረ ኢና ንብል ኣፍታ መንፈጠረካ ስላሴ ክንብል ከለና ክልተ ልደት ኢና ንኣምን እቲ ካልኣይ ልደት ኩላትና ንፈልጦ ካብ ቅድስቲ ድንግል ማርያም ንምድሓን ዓለም ብዘይ ዘርኢ ሰብኣይ ዝተወለዶ ልደት እዩ እቲ ቃል ስጋ ዝኾነሉ ምስ ስጋ ተዋሃሂዱ ክርስቶስ ዝተወልደሉ እዚ እቲ ካልኣይ ልደት እዩ ቀዳማይ ልደት ድማ እግዚአብሔር ወልድ ካብ እግዚአብሔር ኣቦ እናተወለደ ይነብር በመለኮቱ ካብ እግዚአብሔር ኣቦ እናተወልደ ይነብር ቅድሚ 1000 ዓመት ኣይኮነን ቅድሚ ሚልዮን ዓመት ኣይኮነን ቅድሚ ምምስራት ዓለም ህላውኑ ንህላዊኡ ጥንቲ የብሉን ልክዕ ከም ናይ ኣቦ
أبو خاب كمزي زمن جميرو نيرو عين بلنينا نولد خا كاب كمزي زمن جميرو نيرو عين بلنينا ويدما أبو قدم نيرو بدحري ولد توليدو ون عين بلنينا ولا قازات صحفتي نسخا وديخا أنا لو مولدكوخا أنت بلا أبو قدم نيرو بدحري نولد وليد وجين أسمعني معاس وليد و معاسيو نسخا وديخا أنا لو مولدكوخا دبل دلو ببهريو بملكوتو እግዚአብሔር ወልድ ምስ እግዚአብሔር አቦ ማዓረዩ እናተ ወልደኻ ይነብር ዳዊት ክጽሕፍ ከሎ ኣነ ሎሚ ወለድኩኻ ይብል ሕጂ ንሕና ክንዛረብ ከለና ኣነ ሎሚ ወለድኩኻ ንብል እግዚአብሔር ወልድ ካብ እግዚአብሔር አቦ ብዘይ አደ ኢና ንብል ክልተ ልደት ንኣምን እቲ ቀዳማይ ልደት ካብ እግዚአብሔር አቦ ብዘይ አደ ተወሊዱ معاس إننا تولدي نبر مجمرتان مودعتان يقولون اتخالعي لددما كاب قدس دنجل مريم بزي أبو زت ولده ذات سواينها ولد أب ولد مريم نقولون كريستوس ولد أب كاب እግዚአብሔር أبو بملكوته ولد مريم دما كاب قدس دنجل مريم بسجاز تولده سلازي ولد أب بملكوته ولد مريم بتسبيته إنانبل ولد أب بملكوته ماله بملكوته ودي እግዚአብሔር አቢ በተስበቱ ኸአ በተሰጋውነቱ በስጎ ኸአ ወዲ ድንግል ማርያም ስለዚህ እዚያ ኸንሕዛ ወልደ አብ በመለኮቱ ወልደ ማርያም በተስበቱ ኢልና ክልተ ልደትና አምን ብዛዕባ ክርስቶስ አይኮነን ከይንብል ድማ ሐዋርያ ቅዱስ ጳውሎስ አምጺኡ አረጋጊጽልናሎ ንስኻ ወደይኻ አነ ሎሚ ወለድኩኻ ኢሉ ከም ደላታ ከመዝሙር ዳዊት ይምጽዋ እንታይ አትብል ደላ እግዚአብሔር ስበለኒ ንስኻ ወልደይኻ ኣነ ሎሚ ወለድኩኻ ኦኬ ብዛዕባ ክርስቶስ ምዃኑ ከመይልና ንፈልጥ ኣህዛብ ንርስኻ ወሰናት ምድርኻ ንጥሪትካ ክበካ ስለምነኒ ብበትሪ ሓፂን ክትቅጥቅጦም ከም ኣቕሓ ስራሕ መሬት ከዓ ክትሰባብሮም ኢኻ ክርስቶስ ንምንታይ ወልድ ኮይኑ ኣብዚ ምድሪ መፂኡ ንኣዳም እንታይ ኢሉ ተስፋ ሂብዎ ነይሩ ዘርኢ እዛ ሰበይቲ ርእሲ ዝተመን ክጭፍልቕ እዩ ስለዚህ እቲ ተስፋ ደሃበ እግዚአብሔር ካብ ሰበይቲ ተወሊዱ ካብ አቦ ይኮነን ካብ ሰብኣይ አይኮነን ዛስዋይ ዘርኢ ዛ ሰበይቲ ድበለ ብዘይ ዘርኢ ሰብኣይ ካብ ሰበይቲ ስለዝውለድ ካብ ድንግል ማርያም ማለት እዩ ርእሲ ዝተመን ክጭፍልቕ ኢሉ ብበትሪ ሓፂን ክጓሲ ኣብራየ ዮሃንስ ነዚኣ ኣርጉድዋ ኣሎ ኣብራየ ዮሃንስ ምዕራፍ 12 ቁፅሪ 5 እንታይ ይብል ንሳ ንኩሎም ኣህዛብ ببتر حاتين كوغاسيوم زلوو ودي تبعتاي ولدت اتولو داخا ناب املاخن ناب زفانون تمنتل كم دلاتا خمتافتا مزمور داويت ببتر حاتين كتقطوم زبلا ابزا راي يوحنس دمان نسا ندنجل ماريامي نغلهم احزاب ببتر حاتين كوغاسيوم زلوو ودي تبعتاي ولدت ስለዚህ እዚኣ ኸስተንተና ደሌ ከም ተዋህዶ ክንፈልጦ ስለ ዘለና ክልተ ልደቲና ንኣምን ወልደ አብ ብመለኮቱ ወልደ ማርያም በተስበይቱ እቲ በተስበይቲ ቅድሚ 2000 ዓመት ካብ ድንግል ማርያም ብዘይ ዘር ሰብኣይ ዝተወልደዩ ሓንቲ ጊዜያታ ምውላድ እቲ ካብ እግዚአብሔር አቦ ተወሊዱ እንብሎ ንስኻ ወደይኻ ኣነ ሎም ወለድኩኻ ዝብል ግን መጀመርታን መወዳእታን ዘይብሉ ምስ አቦ ማዕረ እዩ በመለኮቱ በቅድምና ማዕረዮም ዓለም አሕሊፎም ካ ንዘላለም አብን ወልድ መንፈስ ቅዱስን ዝነብሩዮም ነዚያ ኸስተንትን ጸኒሐ ጸኒልኩም ስለሰማዓኩም እግዚአብሔር አምላክ ኣብቲ ገበሮ ጸሎት ጸኒሉ ይስማዓኩም ዳቆኒ ሓደ ሕቶ ነይሩኒ ክሓትት ዶ እሺ ጊዜ እኳ ኸይዳ እንዳ ኣብ ድመጽእ ክምልሰልና መምህርና እሺ ሕተቲ ኣብ ቁፅሪ 7 ንሱ ብዘመን ስግኡ ከሎ ብብርቱዓውያትን ንብኣትን ናብቲ ካብ ሞት ከድሕኖ ዝኽእል ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍርሑን ምስ ተሰምዐን ሕጂ ብዛዕባ ንኣምላኽ ምፍርሑ ምስ ተሰምዐን ኣብዚኣ ግልፂ ኣይኮነትለይን ተብርሑለይ ደሊ እሺ ኣዝያ ኣገዳሲት ሕቶያ ብዙሕ ሰብ ድካ ትዕላ ድሓታ ክፈልጣ ዝደልያ ከም ፍቓድ ኣምላኽ ኣብ ድመጽእ ደሎ ሰሙን ብሰላም መጽናሕና ሽዑ ክትመለስ ያ ጊዜ ስለዘየለ ሓቀይ ዶ መምህር ኣራይ እሺ ብሰላም መጽናሕና ኣብ ድመጽእ ደላ ኣራይ ዲያቆን እሺ
ግን መሊሳ ትስማዓያ ምክንያቱ ኣብታ ናይ ኢየሱስ ኣብ ገተ ሰማኒ ዝብል 5-7 ክንገልፃ ከለና ሲ ፅቡቅ መግለፂት ኣላታ እሞ ንሳ እንድሕር ረኪባታ ፅቡቅ ካብ ከም ፍቃድ እግዚኣብሔር ግን መፅ ዘሎ ሰሙን ኣቦታትና ከዓ ክመፅኦም ፀገም የለን ኣፀቢቖም ኣስፊሖም ክገልፁልና እዮም እሺ ካልእ ሕቶት ኣሎ ኣብ ድመፅእ ዘሎ ሰሙን ድምለስ ወላ ግዜ ስለ ዘይብልና ምናልባት ዲያቆን ኣብቲ ሓበሬታ ድመፅእ ዘሎ ሰሙን ኣይክህልወና ንኽእል እዩ ምክንያቱ ጉባኤ ስለ ዘሎ ግን ድሓን ሰሉስን ረቡዕን ስለ ዘሎ ኣቦታትና ምናልባት ሓበሬታ ይህቡ ክኾኑ ግን ኦኬ ፍልሰታ ከዓ ቱሪሹ ሓቂ ሓሙስ እዋ ግን ናቱ ይኮነን ምክንያቱ ናይ ኣኼባ ስለ ዘሎ እየ ጉባኤ ስለ ዘሎ ሲ ዓመታዊ ጉባኤ ኣሎ ኣብ ላስ ቬጋስ ኣቦታት ክኸዲኦም መስለኒ ኣብ ቤምርጌታ ክኸዲኦም ኣይኖ ፈርሹ ግን ካልኦትን ድኸዱ ይህሉ እዮም ስለዚ ነቲ ህዝቢ ከዓ ዝያዳ ከዓ ክከታተሎ ንዑ ኣብኡ እውን ትምህርቲ ስለ ዝወሃብ ንዑ ክከታተሎ ስለዚ ክልተ ትምህርቲ ክወሃብ ኣይግብእ ይመስለኒ ግን ዝያዳ ሰሉስን ረቡዕን ተኸታተሉ እሞ ኣቦታትና ሓበሬታት ክቡና እዮም ኣረይ እሞ ስድራ ኣምላኽ ግዜና እናኣኸለ እዩ ንዝነበረና ግዜ ናይ ትምህርቲ ናይ ጸሎት ኩሉ ክብርና ኣምላኽ ይኹን ብጸሎት መደብና ክንዓፁ ኣቦና ጸሎት ክገብሩልና እዮም በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክ ነዚ ጸጋ እዚ ስለ ዝሃብካና ነመስግነካ ዝሰማዕናዮን ዝተምሃርናዮን ዘንበብናዮን ኣብ ልብና ሓዲርካ 30 60 100 ከተፍርዮ ብጸጋ ክንዓቢ ቅዱስ ፍቃድካ ይኹነልና ብቕዓት ክበረና ብምስጋና ከምዚ ኢልና ክትጽልብ ሰማያት ትነብር ኣቦና ኣይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበልና ንሕና ንዝበደሉና በደሎም ከም ዝሓድግናሎም ኣበሳን በደልና ሕደገልና ካብ ኩፋ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ወግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕልና ክድንግል ኺ ብስጋኽ እውን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣነ ዝተፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ ምልእተ ጸጋ እግዚአብሔር ምሳኺ ፍሰት ደስ በልካ ኃጢአትና አስረየልና ናብ ተፈተወድኽ ኢየሱስ ክርስቶስ ጸልይ ምእንታና ምሕረት ለምንልና አሜን ፍቅር እግዚአብሔር አቦ ጸጋ ሓደ ወዲ ጎይታናን አምላኽናን መድኃኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን ሰላም እተው ሰላም ሕደሩ አሜን አሜን ወተስማዕና أمين أبتاتنا قال هو تسمعنا برخليتي آمين يحبيرو تسمعنا يا قول أبو حولنا هودنا أخا قال قلت كبارخ آمين قالوا تسمعنا دحين حدارو أمين قال هو تسمعنا أبونا قومس يحبيرو حولنا كلكم دياقون እግዚአብሔር ምሳኹም ይሁን ለዝነበረና ጊዜ አምላክ ተመስገነ ይሁን راي بسلام حضروا يعني لنا